عدنا وعز حلو وعزنا سنعاد جقنا تسنقنا سلوم تتنحن كبرنا سرت ملاوي بحلنا بسم سماتي محلانا رأخ تقبر حسر حزو نبرار ينتصر ويحبو عزو عين فناتك وسيو خند ترقمو يريتراونك عين فناتك وسيو ودا ترقمو يريتراونك يريتراونك ما درحونك يريتراونك حبن جغنك عين قدادة حن معراري نترر كم معري بعالت اكوي لقو تسبري اريد راونت سعاري سعاري زقم زغدي اريد راونت سودي رأخ تقبر حسر حزو نبرار ينتصر ويحبو عزو عين فناتك وسيو خند ترقمو يريتراونك عين فناتك وسيو ودا ترقمو يريتراونك سلام تخطاتلتنا إذا channel كما تخونو تبوك تكونو ناي واترو تبنيتنا يوم لومون كم واترو عبيت رساتنا علم مسانا متأسسار زلوهم نأكايدا ناي علمنا نأكايدا ناي زوبانا عبس الوا كلهم زخولو يوم زبالنا يوم زيناتات حزنا لكم قريبنا لنا مچم أبزوان زي بعين قطبا بعين شركنات كراخلو ناي بريك سميت زل على تنشن زل على غالبوت وهيبولو ببوزيتيف بنيجاتيف بغلط يكن رينا اتي نورمال ميديا انتي يبلالو بزعبو معراباو ميديا دما انتي يبلالو بفلاي نا امريكا ميدياتات وي نا امريكا حيلي زتححزو ميدياتات نزي كونتات بخمي يገልጽዎሎ ካብو دما ካብታ ገላልጻናቶም ካብ ምንታይ ዝተበገሰ ምዃኑ ክርዳእ ይጠቕመና ምክንያቱ ኣከምዚ ኩነታት ኣብ ካልኦት እንታይ ይገብሩለዉ እንተሪኢኻ ፅባሕ ንጓድ ናትካ ብቐሊሉ ንኸተንብቦ ስለ ዝሕግዘካ بعلم درجة ترى كونس أبزوبانا زلوا صلوا أمونغو جبتن أمونغو إثيوبيان كليتيوم أبتبوتا تساتيفو مالو أبتنا إزوبانا دما كليتيوم متفنان زلهم أتنك فليت قد يكون فتحي لهم ديم بحدد أوابيلهم ما مالو أبون أولاتي بودي لانجويج ناتومون صبو كم زي اللي أبو خلو يرداء كمالتيو سلازي إزي قدايزي نابزوبانا كملاس كله انتاي صلوا كله ويو كابز مستملسو أبي نزو كنتات زي بخمي كتقاملو كفتن غير خون جبسخه بخمي جراك تحصرو تفتن كم زلا زر كنتات ونكرينا نبانا تمريسنا بسودان زقات نزلو كرينا ناي تግራይ ፖለቲካ ኣብ ከመይ ደረጃ ወዲቑ ከም ዘሎ ምክንያቱ ናብ ኤርትራ ገጾም ከሰጋግርዎ ዝፍትኑ ዘሎ ክሪና እታ ምስ ትግራይ ኮይና ምስ ህወሓት ኮይና ትልቕ ትብል ዝነበረት ተቃዋሚ ድማ ኣብ ሎሚ ከመይ ወፂሓላ ንዑዝ ደስስ እውን ክልወና እዩ ላይክ ምግባር ሰፖርት ምግባር ክሳብ መወዳእታ ምሳና ምጽናሕ ልዑል ኣገዳስነት ኣለዎ መጀመርያ ግን በዛ ፍሊት አርሲ ክንጀምረይና two nuclear armed neighbors, two rising economies and two population giants. It doesn't get bigger than this. We can put all the speculation to rest now. Prime Minister Narendra Modi has met President Xi Jinping, not for a casual pull aside, not some informal meeting at dinner. This was an official bilateral talk, their first in nearly 5 years. Modi and Xi first shook hands for the cameras. As you can see, the Prime Minister had a characteristic تناي بريكس وعلى قريفكا نزبس حزب عالم لعلا قداسنا زلو زاف صامة زيايا نيرا بريكس انتاي جيرو لعلا قداسنا تالو زوم كلتا ما راح تكمزيلهم سلام تاجرهم كنتاتهم نتساقما من كفتحو ركب بمقبارهم دما نتز نبرا أخيبا زلع على ندادي وسيقلو because إذن كلتا جاينتس ويون زبس حزب عالم زلوون ناي متساي كتاب عالم دما نساتن ينكزورو أي زبال تاينا دروت زورو الله هندي دما أبزر كبتلو حيال كتكونيا حجون حيال يا زلا زورادر حيلقنا يكونن زلون چاينا إز حمش تعز في شدش تعز في ناي شدش تعز في طبعا هندي زلا چاينا بزوان زي سلازي أمونغون نايدوب تساقم نيروان ناي كلتين تساقم دما بفلاي بوغن هندي أمريكا متتساو تقبرو لسلازي نبرت هندي أنصار چاينا بمخاد مس أمريكا بزعدي لستقبر نيرا نتكونتات دما أمريكا ندادي وصغول نيرا لنك نقد أمريكا
هندي لك ناس تقبر كلا نابز كيدا مش تشاينا تعرق كم زلا سلوز فلوت يوم مثلني بمنقد ناي كندا جيروم حدش كيس فاتيروم هندي ميديا بقالو تاخد أسواق النيوم الله بزي ولا ستيت ديبارتمنت أمريكا أستراليا قال ملك كندا UK كلها توم هندي كت قواجه ميرم الله ها استراتيجي هندي كاباتهم زلغيلا مس بريكس اللوازم دنا كتحون كتعرن كتعبنت فتن سلازلا إذا دما كفقدولا ويون كابيدوم كيدا يدلينهم زلو تشاينا قرقرو تخينهم نراشا فتينو ما يسلطومن هندي جن أبغونهم كتكونا لوا جدن كابزو وسعي تخينو أي كواسومني انتاي كتباهي لمسكا كابت زربهم كسمة Smile and Xi Jinping as unreadable as always. Both of them appear to exchange some pleasantries. After that, it was time for talks. Modi and Xi had their delegations with them. You may recognize some of these faces. Foreign Minister S. Jaishankar was seated next to Prime Minister Modi. Civilizations, major developing countries, and important members of the global south. We are both at a crucial phase in our respective modernization endeavors. It best serves the fundamental interests of our two countries and two peoples, for both sides to keep to the trend of history and the right direction of our bilateral relations. President China, President Xi تايبلالو ناكلتينا السلام مقبار مرددا كنرلا مخال نهزمنا العلا قداس نزل وترا كونس نزوبانا نعلمن العل كونفيدنس كبز خلي وناتو نايزن كلت هاجرات قداماي نيوكليراين هاجراتين عبيت هاجراتين نساتن تتردادين قطباناتن ابي حاجز كل وي كلتين هاجرات نقدناتن ابناي قرم تتمليسو مليس تقطباناتن لعل نخيد ادفانتج كركبيو لكله هندي بعفو يم ترارع زبل زلو امبر بزي قطبانا تشاينا خنبر زخلي يكونون درو قطباناتهم بزح لوزي يقبرالو ميديا يكشفن الله بزفتن زلو امبر قطباناتهم صبو يلن نا تشايناون كابت زنبرو زعيللو مغنياتو كلتا عبيت هاجرات نحتدن اب نقد زلون مقصصار كنرخلنا صبو غيكونن تقطبا سلازي نخل نجر نتبريكس دما العلا قداسنا بزلو منقدي كم زعينت مردا بس يعملوا. It's important for both sides to have more communication and cooperation, properly handle differences and disagreements, and to facilitate each other's pursuit of development aspirations. Excellency, I am truly delighted that, after 5 years, we are finally having this formal meeting. The significance of the relationship between India and China extends beyond our nations. It is vital for global peace, stability, and progress. I appreciate the agreement reached on the issues that have arisen over the past along our borders. Our relationship should be built on the principles of mutual trust, respect, and sensitivity. نايب حكي زقرم كنتاتنا نرزلنا نايب حكي كلت يوم هجرات نحات حدنا تملالاي ربح زلنا ناكلتنا شجر تردادينا حبراوي مردا حبراوي مكببار كمدما كلتنا سنسيتيفيتي نايت حدث أجمع كنردادا ندرقيلنا قداينا فتحنا نبزبلت أنا جركن كاين نخلينا كلتي بريزنتنا تشاينا كم زبلون كلتين انتحوسلت أنا زلون عب تاريخ زلون قروا بتهجر سلزخنا ناي كلتين هجر مردا بفلاينة جلوبال ساوز زبال عبي أدفانتج كله يكون طبعا عالم دما عب ترى زلوي معربا وعالم بزنا جرزي أزيك حقوسي خاط سبيو بنت أرسل إذا حسب ساتم جن حزينهم يمزلوا ناي بحكي نا أمريكا هجمني ويون مقصصار نا عالم سلز قدلهم حزينهم على بر إذا جرزي بعين خطبة اتزعبيك حقوسهم كرجاجو من زجباي نيرو. Russia, a country that shares excellent ties with both India and China, it will only add to the speculation around Russia's role. Did Putin bring Modi and Xi together? So, Zazarabazia, بزعق زيد زرب زلوا. نزقوا دايزي بزلا على درجات شرح لهم تقول بوتيني كلا يكون. أمريكا خسر حلو يتغنيها بنت أري أمريكا تسرعنيرا. يتزلوا جاب مليش نخجفه. Divide and conquer زبال. ما غير كاجزع. زي عمونكو كل دين حب جاب كتفتر نيروا. استراتيجيات هذا ما حقوق تصير له. بوتين دما كل يوم كعرقون تخيلهم استراتيجيات وصرح زغل معناته إذا جلوبال ساوز زبال كردادا خلاله كفاقر خلاله حبراوي شركنات كجبر خلاله نعم عرباوين استراتيجي مقاقيل فلاليخا مدخامهم كود قدرقينو تردادينا قداياتنا أبتأولا كفيلنا نفتح لنا بمبات نزو دايزي بتحر مقارجة زوورو زنبرا نسيو exactly أنا جيريك ولكن لكن كابت زريو زلوك اللنكني رعول عقابت زلوا كايدا جن نسو بتحتي كوينو دي صرحو نسو زهندسو مخانو مبزحتو كيلا ترديلو مغنياتو بوتين انت عارقوهم أمريكا خد صلال سلاتغل بوقع بكاميرا كعرقهم كلا تزرع نيرو أمريكا خد قرع سلاتغل أوروبا خد قرعو سلازغلو حابي أمالو أمريكا أوروبا أنصارهم بوقع أن خيسلو فسبوق يرم يوم تسعات وزلو تجيب قدام نزو ركبزي مالتي بولاريتي يوم زولوان يرم لو من عقريفهم مالتي لاتراليزم على دما UN أب تشارتر ناتو أسفير وزلو لولاونتنا هجرات عكيبو هجرات كم لولاويان
حبار كسرحالو زخلا من قد مفتار هذا وي أبزو على زي بريكس نا UN جنرال دايركتور أنطونيو غوتيريز ناو ماتي سلازلو لول صرفيو كمي جيريو أن بوتين ها كم زدو يلو نسو أنت يلو لا 45% حزب عالم زوكلولو وعلى يزكايز الليلو سلازا أبو كله نايقد نيلو كباب فركز بعالم ساتفلو زلو وعلى نايقد نياو كله يلو جن نزي وقتو عطلو من ويبل له جن بعفجع اتي نريز لنا كونتات ني بحكي زقرم كونتات معبالني نريز لنا زخا مغصلتاناتو اجي ازي نايزيوم كلتا هاجرات من رخاب تراي نبينو ميجر ايفنتيو نشتي نسمع يم داريو They looked pretty cozy at the dinner yesterday, but officially there is no word on Russian mediation. Either way, just think about everything that has happened in the last 5 years. A deadly clash at the Galvan Valley. So, it is نبرة عقرقر توديو ناب حد السلام قصهم يخدلو بحفشا جن إذا أمريكا زي أوروبا زخدوه زلو ترجم زلو وديو إسكان أمي أوروبيان ميديان ملس. The BRICS countries, the original BRICS plus the new members of BRICS, are far away from having anything that can rival the dollar's dominance. A unified BRICS currency, Russia, India, China, Brazil getting together and sharing currency, that's not going to happen. Can the BRICS countries challenge the dominance of the US dollar? Well, Russian President Vladimir Putin and his BRICS partners want to do just that. But is their goal realistic? Josh Lipsky, Senior Director of the Atlantic Council's Geoeconomic Center, spoke to DW Business on the sidelines of this year's IMF World Bank Group annual meeting. He talks about whether the BRICS countries can come up with an alternative to the dollar and So, IMF لنكني كونفرنس عب واشنطن دي سي غيرلو انتا يللو طبعا عالم حماق ينقدمي زصبيه زلو حماق منهار واغاتات شغلت البونت كالو كله تعبيت هيك طبعا تحت كورد كم زخونه وين كم تزدله خيط كم زي كونه قالوا توصي اليوم هيبام زلو بزياده دما نزم عبلا زلو هاجرات حماقيو سلازي حماقي ابز بحالو زلو بوتا وينم كحتو خلو بريكس نامريكا بفصم لدولار نامريكا بفصم كتنكفو يكونوا يبرايوم اتي بروباغندا ناتم ابنتا درجه بتصيغون global finance. Take a look. Now, he sees BRICS as on the path towards ending the dominance of the dollar. Is he right? Is there a path towards ending the dominance of the US dollar? I think the short answer is no, but we should pay attention to what he's trying to do. So we are here at the IMF World Bank annual meetings, international multilateralism, economic policymaking. But as you say, there's another important global economic and global political event happening, the BRICS summit in Russia. And one of Putin's goals for this summit is to create alternatives to the dollar. Now, that is very complicated and hard to do. And the BRICS countries, the original BRICS plus the new members of BRICS, are far away from having anything that can rival the dollar's dominance. But what they're focused on is not an alternative currency as much as alternative payment systems. And that is important because here we're not talking about a unified BRICS currency, Russia, India, China, Brazil getting together and sharing currency. That's not going to happen for a whole range of monetary and fiscal reasons. But is it possible that they could build bilateral channels to exchange rubles and yuan and rial between their banks and not use dollars? That is possible. In fact, our research at the Atlantic Council shows that's already happening. So that's the difference between payment systems. Would you say that they're all on the same? سنتايم زبلو زلو ابزي نان دولار كغير زخون يكون يلان يم زبلو زلو ستاتستكس كنتاي زبل زلو دولار ابز حلفه شمنت عمد دش عمد كابز نبره ب 10% دي بلا 15% ناغوده لي خيت كم زلو بالي ناي دولار يبلوك مالو كم ريزيرف كرنسي دولار حبتنات كما قمت زتقمر زلبرو حجراتن ግለሰባትን እናጉደልዎ ይኸቱ ከም ዘለው እዚ ድማ ምልክት ናይ ምጉዳል እዩ ኣይግንብልለው ኖ ዘጋጥም ኣይኮነን እዚ ይብልለው ግን ሓንቲ ዘረባ ድማ ከይፈተው ፅሎ ሳ ድማ ምናልባት ንዶላር ከያልዎ ይኹል ወይ ብኻልክ ክትክዎ መተካታ የብሎም ናብ ዝዋን እዚ እንታይ ግን ክገብሩ ኹሉ ካብቲ ናይ ስዊፍት ኣከፋፍላ ንጥቀመሉ እዚ ኣሜሪካ ተቋፀረ ፋይናንሻል አርኪቴክቸር ወፃኢ ካል ነገር ክገብሩ ከም ዝኽሉ ኣብዚ ድማ ብዙሕ ነገር ዝተገበረ ከም ዘሎ ባዕሉ እውን ኣብ ዘረባ ይዛረብ ኣብ ድሕሪት rather keep the dollar as the world reserve currency or have an alternative? My guess is to dollars whenever, but it's still the global economy. Do I, as a policymaker in a country, need to find an alternative? And that's why it's so important to understand it's not either or with the dollar. Countries need the dollar, they will use the dollar. How do you think the upcoming election in 2 weeks is going to change that outlook? Yeah, well, that is the big question for the Far away, but have they made any progress towards challenging the dollar at all? Yeah, well, ሕጂ እንታይ እዩ እቲ መብዛሕትኡ ትክብሎ ዝፍትን ዘሎ ዝኾነ ነገር ከም ዘየለ ወይ እውን ዝኾነ ነገር ፕሮግረስ ከም ዘይግበር ዘሎ
كحبو سلا زفتنيو حجكن إذا حتى مسحتتو هذا قد داس نجار كملو They're far away, but have they made any progress towards challenging the dollar at all? Yeah, well, I think it's important to note that since Russia's invasion of Ukraine, we have shown at the Atlantic Council there's been a doubling of interest in wholesale central bank digital currency. And basically what that means is a way that banks can transfer money between themselves, settle almost instantly, and not touch dollars. Now, does that challenge the global role of the dollar? No, but it does potentially make it easier to evade sanctions. And so سنتاي زبل زلو أبزي وانزي انتاي قبرالو نزبل حتو بزحات هجرات أبزي وانزي تشاينا يكون كالو هجرات سيستم سما عبيلان كم زلوا ميديا دما بفتسهم زعبوك زارب كم زي دلي نسو دما بزي دولار بزي تناي أمريكا سويفت سيستم وزاي هجرات نقدناتن كدقاق ساخم زخلا زدما ات فوليوم ناي تريد أمونغو راشان تشاينا ناي كلتا 260 بليون نقدلوهم نسو دما دارقا 95% ناتو بناتهم كارنسي بناتهم سيستم يزدقاق زلو سلازي أمريكا كابت سيستم كابز عبنا بليونات بيزنس وتي الله مس هندز قبر زلو مس يو اي مس راشات قبر زلا كبابناي عبي درجة قطبة جنزب نقدي كاب دولار وتاي بزيناي دولار أمريكا ويون بزي أمريكا تقاصر من قدي كادلو زيد ما نتا أمريكا تقبر زلا أجدا automatically disqualifies قبر ويون أمريكا كاب سويفت سويقاتك تغلال كم ترمسا يتخونها كالم رجعتات كلوا كايو زعج حدش payment system زتاتات وزلو دما ولان دولار تدقرف كايو تقليل كا تدقرف كايو بزي دولار بزي أمريكا architecture كالم ممارس كلوا كهم زغل هذا كابتي زجرم كويني زول لابز قدايزي نزون رايبزي. For the future of the global monetary system is intensifying, and all eyes are on the BRICS 2024 summit starting today under Russia's chairmanship. The summit aims to shape a new world order through expanded membership, a BRICS pay platform, and critical oil pricing discussions, all while talks about a BRICS IMF-style institution signals a warning to Western dominance aimed squarely at dethroning the US dollar. But just how close is all of this to happening, and what does it mean? New world order. So انتهينا نرزلنا زي قبر زلو بقليلو ترى نجر ترى وعلى دحر وعلى زي قبر زلو يكونن اتمع رابع ميديا كعبسو نتك عند أقداس ناتو كتكمو علملو زي معربا علم زنبر حزب نخي فلت سلواناتو نخي قدامو نتزلو كنتات تركلكم ببو خي جمر زي قبر وزلو شفان ويكا كافر نتي حقا مسلي كاليو كايم زفتنو انت تحكي حدا عبي تكتونيك ويقول عبي لو تقبر زغل حيلي يزرع زلو بريكس كقبر زغل نجارات انتاي كقبر خل نابيك خير خل انتاي سجون تقصد خل جينا يترجع أنا له زي قد سنت عينت وسانك كابزو على خبريم التزاري دروت الزاري يكوب كل جمير الله دي دولاريزيشن علمنا الدولار قريفا كالم من قد نختنادي كالم من قد نختركب زد ما بزحات هجرات نوي عمتات زمني وونز دلي وونز نبري نزق دايزين عمتات زحف مسحفتي بزعبو بزح تزاربه سكولار كزارب كله تعمقات ناتو كابز تردو هج about developing this one currency, this one BRICS currency for all of them to use with their trade amongst the BRICS family. It was the Russian president narrative of the multipolar world. You've been talking about BRICS for years. Yes. Where do we stand today? Yeah, it's like that, isn't it? Yes, because this is not only the most important summit of the year, it's the most important summit of the decade. Depending on what they decide until Thursday night, it could be the most important summit of the millennium. And this is not, I'm not going بيبي اسكوبار بهال حدا سكولار يبزح مصحف صحفي انتاي زبل زلو بزعبا زار سدمانا عمتات صحفي نيرو سلازي نوعو بيج عبي ايفنت يزي زي قداي زي already اتزبلس اتزعبي ايفنت نايزا عمت زكخون بزيك العالم كابت دوسنو انت تبقسنا دما انت عينو توسانا قبريوم نتوسانا ناتو ري خادما نايزا مس زل 10 عمت ايفن نايزا مس 100 عمت نايزا ميلينيوم زعبي ايفنت نتاريخنا عالمنا زغير مدرخ كخون كم زغلون يزنقر زلو يس اوفرنايت كخون زغلا يكون بزو سرع زلي قل اتن ساتم كوسنو زخول ابزو وانزي اتي اغباب كوينو زقطاطمو زلو كنتات مست امريكا تخدو زلا اندار منغدي اوروبا حبرت زخدو زلو بقى بحريس عريب قلا ز عينتو نخالوت لكي مخطف زفتنو زلو كل زي نغراب كمت متاو بفلاي امونغ راشان تشاينان هندن زلو جاب امونغ هندن تشاينان زلو صقم فتحوا ملو لو مكراخبو مخانم ترغدي صلو 1 to 1 كراخبو مخانم سن بعلو حد عبي مايلستوني امونغ زوب سلسته حيلتا زلو زمدنا
حيل ندحر قيلو نتان هندي بدحريت ديمقراسي سلازغون هندي ديمقراسي دما أمونغواتي خاخا تشكركروك قليل سلازغونه أن راشا أن تشاينا بفتسم كعتوان سلازي كعلون هندي قد أوشتا سلازي عتوا زلو هندي مونغو خينا الله ناي هندو ساني عبت هرا كلوي بزي هندتي ناي راشا تشاينا عبت الواقع قبر غلدا يس غير لدرو ناي هندن تتوسيخ ودما تزحية ليك خون زين سلسة زين هقرات رابعيت كابان دما برازيل ملو حيل اندحراتيون هو خينا تقوداي نابزل على نطبق خير خليف سلازي انتاي يمكوسنو نابي قصهم يمكالو اتزخدو وسانغي بتخكل كسرحو لديم امريكا غي انتاي نعو كاونتر كقبر زغل ارمت قاعد كتك ام تخل نسول اب كالكوليشن كاتو زلوي تشاينا راشان نتكا بامريكا خمس زخل قبر مس راديان درو اب تقال ست سلازلوا اتن كالوت هقرات ግን ብፍላይተን ዴሞክራሲ ዝበሃል ሃገራት ናይ ኣሜሪካ ፀረ መጥቃዕቲ ክፃወሮ ይኽእላዶ ይትሕቶ ምክንያቱ ውሽጣዊ ፖለቲካናተን ብቐሊሉ ፈርከሽከሽ ከተብለን ትኽእል እያ ንራሻ ንብራዚል ንኣብነት ኔክስት ምርጫ ዘሎ እዚ ሕጂ ዘሎ ፓርቲ ብፍፁም ክመፅእ ከም ዘይክእል እውን ከምዚ ናይ ኣርጀንቲና ቅድሚኡ ዝነበረ መንግስቲ ኣብ ብሪክስ ክኣትዩ ይደሊ ነይሩ ነዚ መለይ ዝበሃል ግን ጎስጒሶም ባህሎም ናይ ኣሜሪካ እዩ ከም ዝነበረ እዩ ዝንገር ኣብ ስልጣን ከም ዝመፅእ ካብቲ ብሪክስ ከም ዝወፅእ ገይሮም ተደምሎ ኣስወደይዱ ኣብ ህንዲ next 5 ዓመት ስልጣን ተቀቢሉ ሎ ሞዲ ኣብዘን 5 ዓመቱ እንታይ ገብርዎ ይኽእሉ we don't know ንደቡብ ኣፍሪካ ኦሬዲ ሓድሽ ስልጣን ተቀቢሉ ሎ ወላ እኮ ሓያል መንግስቲ እንተዘይብሉ ስለዚ ነቶም ዴሞክራሲ ዝበሃሉ ክራክ ክገብርዎም ቀሊል ስለ ዝኾነ ብሚድያም ብገለን ገይሮም ኣፃሮም ገለ ገይሮም ሽግር ክፈጥሩሎም ይኽእሉ እዮም በዚ ኮይኑ በቲ ግን እቲ ኩነታት መስርሕ تمدرخ تأتيهم زلينا. Hyperbolic here, it's true. But the weight of history is over their shoulders. I'm sure Mr. Putin, Mr. Xi, Mr. Modi, and even Mr. Pezeshkian, they get it. And the whole global south, the whole global majority, 88-89% of the world's population, they're going to have their eyes glued to Kazan because they want to see practical measures. Because BRICS now is the most important multilateral organization in the world, trying to build this high-speed rail towards a more just, not only multipolar, but multinodal, as I prefer to call it. It's a collection of nodes, different cultures, different civilization states, different way of thinking, different cultures, but... So, the BRICS, وعلى تراقب منتجابي منزلو, depending انت عينت وسانه قبر يقولوا التوسانه العلا استواصوا العلا بمغيرو كون كم زغلن زدما بحدا عينت تحساسبا زلوم نايت انت روماويان تحساسبا زلوم معربويان هاجرات كلهم حدا محنت جابانيات ياتهم زلا جابان ما افكتيف لنا امريكا من كوريا كتبلات خليقه سلازي تي جي 7 زبال ممولهم حدا عينت تحساسبا زلوم اب حدا عينت ما بقوا الزمتيهم بريكس كوم يكونن ናይ ዝተፈላለዩ ዓይነት ሲቪላይዜሽንስ ብትእኽኻቢዩ ህንድናቱ ጥንታዊ ታሪክ ዘለዎ ሃገር እዩ ቻይና ጥንታዊ ሲቪላይዜሽን ናይ 5000 ዓመት ታሪክ ዘለዎ ሃገር እዩ ክንከይድ ከለና ናብ ራሽያ ኣዝዩ ነዊሕ ሲቪላይዜሽን ነዊሕ ታሪክ ዘለዎ ሃገር እዩ ብራዚል ከምኡ ዓቢ ሃገርን ብዙሕ ፀጋታትን ብዙሕ ታሪክን ዘለዎን እዩ ስለዚ እዚአን ሃገራት እዚኣተን ጆይንት ፎርስስ ተገይረን ናብ ኢራን ክትመፅእ ከለካ ፐርሽያ ማለት ሓደ ካብቶም very very ancient civilizations እዩ ናይ ሎሚ ግዜ ከራኻ ንድሕሪ ተመሊስካ ክትሪኦ ከለካ ፐርሻውያን ማለት ገለ ካብቲ መሰረት ናይ ስልጣነ ዝበሃሉ እዮም ግብፂ very important country geostrategically ኩሉ ክትሪኦ ከለካ ስለዚ ልዑል ኣገዳስነት ዘለዎን ሃገራት እየን ዘለዉ እቲ ንሳቶም ክገብርዎ ዝኽእሉ ኣብ መንጎኦም ብዙሕ ብድሆታት ከም ዘሎ ፍሉጥ መዓት ፀገማት እዩ ዘሎ እቲ ፀገማት እዚ ክሰግርዎ ይኽእሉ ዶ ተቐንዲ ድማ ነዚ ጉዳይ እዚ ተንቀዳሞት ቅድሚት ዘለዋ ተንቀዳሞት ብፍላይተን ህንዲ ራሽያ ህንድን ቻይናን ዘለወን ዝምድና ክፍታሕ ተኽኢሉ እዘን ሃገራት ፉሊ ፖርስ እንድሕራትየን ራሽያ ፅቡቅ ገይሩ ክቅልሶም ይኽእል ድሮ ንክልቲኦም ኣብ መድረክ ኣምፂዎም ዘሎ ፑቲን እዩ ፑቲን ፉል 100% ኢንቨስትድ ኣብዚ ምክንያቱ እገዳ ወሪድዎ ስለ ዘሎ ካልእ መንገዲ የለን ካልእ ሓድሽ መንገዲ ግድን ክፍጠር ኣሎ ኣብዚ ሕጂ እንታይ እዩ ትፅቢት ብዙሕ ዓይነት ትፅቢት እንዲ ዘሎ ገንዘብ ሓድሽ ናይ ብሪክስ ክመፅእ ድያ ይመፅእ ዝብል ሕቶ ክምልሱ ከለዎ እስከ ንስማዕ እዮም ካልእ ስኮላር ነዚ ክምልስ ከሎ It's been going on for the past few years about developing this one currency, this one BRICS currency for all of them to use with their trade amongst the BRICS family. It was the Russian President Vladimir Putin who just a couple of days ago said the currency is not ready. Why do you think that is, and what is the importance of this currency? It must be difficult to get all members of the same family to agree to the same idea. መጀመርያ ታሕቶ እንታይ ይብሎ ኣሎ ቭላድሚር ፑቲን ብዙሕ ግዜ ኣብዚ ዋን ኣብዚ ሓለፈ ዋን እንታይ ይበሃል ነይሩ ብሪክስ ዝበሃል ገንዘብ ከምዚ ዶላር ዘይኮነ ብሪክስ ባጤራ ክመፅኡ እዩ ዝብል ዝነበረ ቭላድሚር ፑቲን እንታይ ኢሉ ኣብዚ ደረጃ ኣይበፃሕናን ኣለና ተሓሳብ ኣሎ ግን መፈፀምታ ኣይበፃሕናሉን ኢሉ ስለምንታይ ክብፃሕ ዘይተኻለ ስለምንታይ ናይ ብሪክስ ባጤራ ክህሉ ዘይተመረፀ ንዝብል ሕቶ እዚ ስኮላር ክመልስ ከሎ ስምዎ Yeah, I think that's not the problem.
I think these members would gladly agree, but it is very difficult to build a currency like that. If you look at the euro, it was a disaster. Yeah. The euro lost about 98% since it was established in 1999. And it is not necessary at this time because the members among themselves, they trade in their local currencies. እንታይ ይብላ ኣሎ ሓድሽ ባጤራ ብሪክስ ባጤራ ዝብል ምምፃእ ኣገዳስነት እውን የብሉን ይብላ ኣሎ ስለምንታይ ከም ኣብነት ካብ ዝሓለፈ ታሪኹን ክትመሃር ስለ ዘለካ ኢሉ ኤውሮፓዊ ሕብረት 27 ሃገራት 26 ሃገራት ዝነበራ ብሓደ ኮይነን ሓደ ባጤራ ኣብ 1999 ኦይሮ ዝበሃል ዩሮ ዝበሃል ባጤራታት እዮም እዚ ባጤራ እዚ ካብቲ 99 ዝጀመሮ ሓይሊ 98% ቫሊ ናቱ ዋጋ ናቱ ከም ዝወደቐ 98% ቫሊ ናቱ ሉዝ ከም ዝገበሮ ስለዚ እንታይ ማለት እዩ ሓበራዊ ባጤራ ጌርካ ሓበራዊ ፋይናንሻል አርቲኩሌሽን ተዘይብልካ ንኩሉ ከጣምር ዝኽእል ሰንትራል ባንክ እንተዘይ ጌርካ እቲ ባጤራ ንበይኑ ክሰርሕ ኣይክእልኒ ስለዚ እዚአን ሃገራት ድማ ኣዝየን ልኡላውያን ሃገራት ስለዝኾና ንኩለን ከጣምር ዝኽእል ሓደ ሓያል ዝኾነ ባንኪ ስለዚ ልኡላውነተን ኣራጊፈን ብሓደ ሰንትራል ኦርጋናይዜሽን ክመሓደራ እንተመሪፀን ጥራይ ክሰርሕ ዝኽእል ነዚ ድማ ዝተፈተነን ዘይሰርሕ ምዃኑ ስለዝተረኣየ ነናተን ባጤራ ክጥቀማሉ ዝኽእላ መንገዲ እዚ እንታይ ማለት እዩ በዚ መንፅር እዚ ክንሪኦ ከለና ስለምንታይ ሃገራት ወርቂ ይገዛ ኣለዋ ስለምንታይ ሃገራት ሲልቨር ይገዛ ኣለዋ ክበሃል ከሎ ወይ እውን ቢትኮይን ይገዛ ኣለዋ ክበሃል ከሎ እቲ ዕላማ ሓደ ካብ ዶላር ዲሪስክ ይገብሩ ስለ ዘሎ እቲ ናይ ዶላር ምውዳቕ ስለ ዝረኣዮም ዘሎ ካልእ መንገዲ ከናዲሎም ራሽያ ምስ ቻይና ብባጤሮም ንግዲ ይገብሩ ኣለዉ እዚ ግን መዓስ እዩ ዝሰርሕ ክልቲኦም ኢንተንሲቭ ዝኾነ ንግዲ ስለ ዘለዎም ፀገም የብሎምን ካልኦት ሃገራት ግን ብዙሕ ካብ ቻይና ትገዝእ ግን ቻይና ካባኻ ትገዝኦ እንተዘይብላ ተረዲኹም ኣለኹም ባጤራ ናትካ ክትሕዞ ይከብዳ እዩ ስለዚ ንስኻ ዝበዝሐ ንግዲ ናትካ ትሪዮ ኤርትራ ምስ ቻይና ትሬድ ደፈሲት እዩ ዘለዋ ትሬድ ሰርፕላስ እንታይ ማለት እዩ ኤርትራ ንቻይና እንታይ ትሰድድ ካብ ቻይና እንታይ ትወስድ መብዛሕትኡ ግዜ ኤርትራ ካብ ቻይና ብዙሕ ክትወስድ ካብቲ ንቻይና ትሰዶ ካብ ቻይና ትገዝኦ ይበዝሕ ስለዚ ኤርትራ ብዘይ ፀገም ናይ ቻይና ባጤራ ክትጥቀም ትኽእል ንሓዋሩ ግን እዚ ውፅኢታዊ ይኮን ምክንያቱ ቻይና ምስ ከም ኣሜሪካ ምስ ኮነት ባጤራ ናታ ማኒፕሌት ክገብሮ ተጀሚራ ሽግር እዩ ስለዚ ሰንትራል ወርቂ ዲኻ ተጠቂምካ ንመሰጋገሪ እቲ ናይ መወዳእታ ሸርፊ ንግዲ እንካን ሃባን ምስ በልካ ነቲ ተረፍ ገንዘብካ ብወርቂ ከተደቃቅሶ ትኽእል ዲኻ ብሲልቨር ከተደቃቅሶ ትኽእል ዲኻ ብፀጋታት ከተደቃቅሶ ትኽእል ዲኻ እምበር ወረቐት ጥራይ ሒዝካ ክትተርፍ ተኮይንካ መወዳእታ ትርፊ የብሉን እዚ ድማ ኣብ መንጎ ህንድን ኣብ መንጎ ራሽያን ኣጋጢሙ ዘሎ ኩነታት እዩ ነዚ ተዓ ክገልፃ ከሎ ስሙ Right. The issue is the settlement at the end of the year if you have trade deficits. Between China and Russia, this is a non-issue. They have about 240, 260 billion turnover every year. And I think the trade deficit in favor of Russia is about 8%. And that means they sit on yuan and they can spend it otherwise. The big issue is, for example, with India. India, the turnover, if I remember, is about 66 billion and the deficit is 61 billion. That means the Russians sit on 61 billion US dollars worth of rupee at the end. جنت هبلا لو تنقدي ببعتير هذا نقد كلا أنا تقبلكم سنة كويس قال زلوا by the way guys كساب أبزيا بتسيكم تلقون زي حدا عبينا economics تمرتينا نوس زلنا ترى يوتيوب مالت كالوت يوتيوب يزقبرز اللوتري وما لهم أمنا أبزي channel زين رياض زلنا نبعلي أنا ونبزي هي زمار كابز channel زمانياتو أنا قايد دالون تلقون كاب كالوت ليك أو أنت زمزة تمرتينا نوس زلنا سلزي أبزي channel تكاتل زلهم لنفسهم big compliment لنفسهم سكتاتاكو لا يزقبابكم نتمرتي مدرخ لكم زينا ترى كنا نسمع زينا لو تنتنا لوجن زعبي تمرت له وزي channel زي زخا جورجيوس الصغربه ويقلنا نفس كريدت كبيره يكون تم كابهم من مهارهم زلنا ابتزل على ايش لو ابتزل على درجه ناي نقحت زلو ويون زعبي بلوصات مهاران ويون ليك اونت بروفيسورات زخوني يا زمصابزي ስለዚ ነዚ ጉዳይ እዚ ካብዚኦም ክትመሃሩ ከለኹም ልክ ኣብ ሓደ ዩኒቨርሲቲ ኣቲና ንምሃር ከም ዘለና ጌርኩም ሰዶ ኣብ ዩኒቨርሲቲ እኮ መምህር ዝመረካ ካልእ ኣይኮነን ማጂክ ቡለት የለን እኮ ሓደ ፕሮፌሰር መፅሓፍ ኣንቢቡ ገለ ቦታ ዓውዲ ዝተመረቀ እዩ ዝመረካ ነቶም ፕሮፌሰራት ንላዕሊ ሊቃውንቲ ካብኦም ንላዕሊ ዝኾኑ ድማ ኣብዚ ይምህሩና ኣለዉ ነዚ ኩነታት እዚ ክንሰምዕ ከለና ነቲ ኣካይዳ ናይ ዓለምና ብርቀት ብዕምቀት ንክንመሃሮን ንክንፈልጦን ዕድል ኣለና ስለዚ ኣብዚ ቻነል ትመላለሱ ነዚ ቻነል ትከታተሉን ትድግፉን ካብዚ ቻነል ትመሃሩ ዘለኹም ተራ ትምህርቲ ይኮንኩም ትወስዱ ዘለኹም ተራ ሓበሬታ ይኮና ንወስድ ዘለና ኣዝዩ ዕምቆት ዘለዎ ስለዚ ኣብዚ ቻነል ቀፃሊ ዝርኢ ሰብ መዓልታዊ ይዓቢ ከም ዘሎ እዩ ኣነ ድማ ኩሉ ዝከኣለና ነንቲመይን ኩሉ ዝከኣለና ኢና ንገብር ብሉፅ ሓበሬታ ሒዝና ንክንቀርብ ላይክ ምግባር ሰፖርት ምግባር ነዚ ቻነል ደገፍ ምሃብ ድማ ብዙሓት ሰባት ክመሃሩሉ ይኽእሉ እዮም
ناتي تبني دما إذا channel ناتي إذا تحس ناتي بفلاي تحنج منجاب دحري جل وين إثيوبيا جل قديفكا إذا تمرتزي أب إيرترا بتير تي في دي بقول أنت زعاتو نيرو I would be very very happy معناته إذا تمرتزي تمني سي أوزلو سمعت الله I know بشريط بقول ملك كم زبصحهم كم زمهارولو جن إذا تمرتزي أنت زبصحهم نيرو they would understand تزبلسه على أكيدنا علمنا كم يكم زغني أبغى أبي ارتفاع كربوني ما يبلني سلزي كاتلو مولت برنامج جن زو أنت وساهم مخنا نيرو جن أنا يرترام سكوتكو كنتي ناتي حتى زي أخذ كون مستمزج بالكاتم سوات مالتي ساب شعور جن دعان نهجن تايك بليه زي زبل زلو نقدر تجبر كلها إن كان هباني زلو دولار ده رخين كقول لها تتكلم زلها إيرترا مش تشاينا بدولار تنجيدا مس دولار وسيدا مس جبت ديو مس سعودية ديو مس طليان ديو سأقام يبلا أتسأقام دولار أمريكا برينت ياتجبرو ردين برينت لو تجبرو نسخة ورقات حسكا ورك شيء كات جزاء لها أمريكا جن بتاع كمبيوتر برينت إنها جبرو مس جبرو زلوس لذي أوتوماتيك هالنا عقدها سيكال حقوقات صبر كلا ببعض إيرهات نجد كلا حاجن إن كان هباناتك ما تنقل ولو ويون دحر إن كان هباناتك مستبهل كترف جنزب دحر له غينو تشاينا ترف نقفة حزان تريفا ويون إيرترا ترف تشاينا باتر حزان تريفا نتريف زلو بورك دي خاطر دقاق صلو بمتى خاطر دقاق صلو ما بكال كيرم كنت كمولو زغلو سلازي أبتي ريسات لما تزبهل أبو مرردع كبتصح خلالو بس هندي تقبرو زل الراشا بزوحنا هي راشا بزوحنا هندي روبي حزالا زي كاب هندي تقوس أبزوح نبرت زي بالله أبي كتدقصة تغل نتر نيروبي خن من كتبات تغل أبزوس أجمعات كفتر سلزغل إزت عنقود زليو زل نينقدي أبي كبحرك نسرح نغل سأجاتات كحمي كنا نوصل نغل نتجزء أبي كنا دعاسو بزوح ديلس بحدا كان هبان زليو مدرخهم زغني يزن جرزلو الزغا مش جاينا سأجمع يكون مسندقن قال غيركم زلوين زارب زلو إزت أجد داسي وي ونتمرتك هون كله أبتي نم عربا وعلم زوجر عوز اللوها نملس بزي BBC جرنا نسمعه BBC قنتاي لهم زعبازي. Putin has met President Xi at the BRICS summit, calling the Chinese leader a dear friend. Vladimir Putin has been welcoming delegations from more than 30 countries as Russia hosts a summit of emerging economies. But on China, Vladimir Putin said the two countries should work together to create what he called a just world order. Mr. Xi told Putin the world is undergoing profound changes unseen in a century and the international situation is chaotic and intertwined. Well, President Putin has already met India's Prime Minister Narendra Modi. So انتايو اجات امام زلو BBC بتدقاقامي فلاديمير بوتين completely isolate جيرناينا بينو عتريفناينا والحنت يبلون برايا ستيت جيرناينا النابلو ننوي حوان وسقي شاميم انتقوني يتزبلو وزنبرو كابكوننت زرحا اخوينو فلاديمير بوتين بعبيت مرحتنا علم تخبيبو سنترال ستيجنا علم حزيري ولو از قداي زدما بخمي كم زفتحوان بخمي كم زقلصوان يشغيروم زلو ابزي واني زين ادميشن مقبال جميرو مالو نو فلاديمير بوتين اي تنصلن كندمنتاي تنصيلو قال خنا بلفتنا لنا this is not true اتحكي فلاديمير بوتين سنترال ستيج عبد صلوان عبي تقبالنتن عبد دغفن كاب عالم كم زلو زتنصلا اكل تلو دما نشاتهم مخانمتم تنصيلهم زلو سلازي what we see right now تتمعرباو عالم ناي بحكي كم نار تسفاز مقراص كخدو خمس قولو زغبرو مدرخ تبصحي كم زلينا نرزالنا زخا راشا كومبليتلي ابزو كونتات زي بملو حيلا انفست جيرا تنقسقاسو بدلا كونتات استفترنبر كاب زيرو زمصه كم زي كون كنفلت نكلالنا كبو ناي فرنسا ناي استفلالي ميدياتات حبريتا كريكم سلازدلو زلو نعو زياد مرايوا كنكركر عينا خندرت عينا من شاينا يلون تقبروا صوتا يوقعوا مسل بينا لوجيكم الكا تحسب تخيل ذو فترة دلي دلو باسيفيك ابتفل عليه خوابيتات حنسا مس هندي نهندي مس شاينا تنقاچوا مس نهندي مس باكستان تنقاچو هندي تمس مس جابان مس استراليا مس دو كوريا اقاطاتيم كحله الايانس فتر فيليبين تاي تقبر ابزن تاي تقبر نايد تفشه مهزه يدبنا مستفيش سب مهزو بزم بتنطبع نابي غزاخت كي تخل امريكا بزي حجز الله تغه وغلو دو خساره كتملسه تخل ديا اسات 32 تريليون عداد له هاجر حبتي يدبل دلو دولار زغطليا ورقتنا حتمت زرغح دلو قطبا نابي غصو خيدي صباح نغو زي حجز رينا دلو من قدي نا يوكرين دلو اكزيبيشن ناي وتهدراوي أصوار نابي قصخ انتاي علامو ديركا تريقا إذا حمام إذا خساب زي تعقسه
ኣብ ከባቢና ኹን ወፃኢ ካብ ከባቢና ብዙሕ ነገር ክንፅበ ንኽእል ልዕሊ ኩሉ ግን ንርግኣትና ኦኬ ሰፊሕ እንዲ ተዛረባ ዛረብዎ ዘለው እቲ ሓደ ፕሬዚደንት ናይ ቻይና ካብ ተዛረበ ንእሽተይ ክፋል እስከ ንስማዕ China and Brazil, in collaboration with other countries from the global south, initiate a group of friends for peace to address the crisis. The aim is to gather more voices advocating peace. We must uphold the 3 key principles, namely no expansion of the battlefields, no escalation of hostilities, and no fanning flames, and strive for swift de-escalation of the situation. While the humanitarian situation in Gaza continues to So China ولا وين أبز أبو كونفرنس بوقع إنتهت بدلا تكونتات أب يوكرين زلو مكتك جبرلو حصور كجبرلو تطوز بللو من قدي كفتار بستقالة مثلا تي وج تطويلو نفس سلام قصنا نخمس نبوتين أب مجابيانا تيزنو كروزلو but they know كل يوم تمساس على مركز خمسلهم الزخ بالكلو بريزنت نا China نبوتين يكون زك خمسلو بوتين تكوينات تطوق بللو كم زلي فلتيو بريزنت نا China بريزنت نا بوتين حد عينت مركز يزلو معه فلاديمير بوتين تكوينات تطوق بللو كم زلي زلي يفلتي نا China قم بدليت نا راشا تراي تطوق بلا يكلني يوكرين ون دلونات كلهم خلالو فزي بوتين كندي غزي نسلام دلونات نديسكاشن نابطاولا نخمس دليت كم زلو قليتي فلاديمير تي تناي زيلنسكي تا امريكا سلديتو دليل لاغن اتكوناتات قصلا يكالن سلازي كم زيلو اني بوتين كم زيلو نقيف وغله كيلو ميم كزرو زفتنو تحققن يفلدتي بريزنت ناي China انصار بوتين يزارب كم زيله بوتين نبعلو تكوينات تطوق بللو زغل نزو علازي انصار يوكرين انصار اوروبا انصار معربو عالم يخدلو نخيبلو افهم نمتحازي يزارب زلو مغنياتو ناي هندي يكون ناي China يكون كلهم مراحتي ولا ناي UAE ناي اماراتون انتو انتايلو سلام من ممسا انا ونقريك قبريه كما يجرنا سلام من ممسا كنحجز نخل بمبال تزاريبهم نيرهم سلازي ناي سلام باتا مخانو زي نقطباو شركنا رايزه تكر مخانو يزنكر زلو We must promote an immediate ceasefire and an end to the killing. We must make unremitting efforts toward a comprehensive, just, and lasting resolution of the Palestinian question. We should build a BRICS committed to innovation, and we must all act as pioneers of high-quality development. As the latest round of technological revolution and industrial transformation is advancing at an accelerated speed, we must So نقدنا فلسطين من كي تقصوا حلفون by the way ناي فلسطين حلفتو وانت عدي ما مال لوابزي سلازي نتقدنا فلسطين من بستقالة مثلا بزقالته مقراص ناي تخصيق مسؤول زغل كنقبر لنا أمودا تاجم بريكس ناي كتبا ناي innovation ناي فترة ونت ناي نقدن سلو زخوني أبزل على درجة ناي كتبا كن السجاجر كن كلال لنا بزقالته فدما كم عبل كن كلال لنا نزغ بالكلو بريزنت ناي China أتها بزقالته فمن قد يتم عبل زل هاجر زمر زل مراحي نز بريكس عبا قدر سنة كم زلوا زقبرو قدامي زي قال مجنان دما China أبو سلا زلايا China is the major force BRICS راح يكون بعالم درجة أمين أمريكا ميديا ناتهم كجانو سلا زدلنبر اللي ده China كنت بالله قبل هيكلني أنا أمريكا زي simple بتن ريا بعيننا بافهم زبرو زي يكون بعيننا نريا لنا تي كتماتنا China infrastructure نا China corporations نا China ساتن ان expand نا جبراز خلاص زلوا سلازي أما حالتوي وقت كاتو تكملوا نبرد كابيد مس أبكل تاريخه China is becoming a very powerful every passing day زحلفت معالتي China نعيلتها تمتزلا زربانه وحسلو زخونه من البات حلف لنا دحر ابتي ابزي ناي كل راح تسمعكم كفتني صنه له I would like to express my sincere gratitude to President Vladimir Putin for hosting the 16th BRICS Summit. This gathering represents hope in our pursuit of effective multilateralism to address the pressing global challenges we face today. As the newest member of the BRICS family, Ethiopia is prepared to engage constructively in fostering a multilateralism that serves both developed and developing nations, anchored in the principle of equity. أبي أحمد أبو علانا بريكس إثيوبيا كم حداش أبالنا يتعجر بمخانا نبتي أكلنا بريكس بمهلاوا نابو أبتي ستيج كزارب كله بريكس بحالو على قدا سنزلو مخانون إثيوبيا دما حناس زقنا بركتو كتكبر مخانا إيزنا جرزلو ني إثيوبيا أكلنا زي
حدش حيلنا عالمنا كفتر زغل بمخانا حراقة داسي نطب مخان فلوتيو زنا جر زغن وصي تاونتو ابي كرزغل ኢትዮጵያ ነቲ ዘለዋ ፓወር ባላንስ ናይ ክልቲኡ ሓይልታት ብመንገዲ ኣሜሪካን ኤውሮፓን ዝግበር ዘሎ ጣጥንዓ ንዑ በዲሃ ናብ ብሪክስ ገፃ ፉሊ ክሰርሕ እንተኽኢላ ዝያዳ ውፅኢታውነታዊ ክህልዎ ምክንያቱ ባጀት ናይቲ መንግስቲ ትዛዕበየ ክፋል ናይቲ ባጀት ናቱ ካብ ኤውሮፓን ካብ ኣሜሪካን ካብቶም G7 እንድመፅእ እንድሕር ኮይኑ ምስ ብሪክስ ኣላይን ክገብር ዝፍትን እንተኮይኑ ናይ ስትራቴጂ ጋፕ ይፍጠር ኣሎ ስለዚ እቶም ምዕራባውያን ሃገራት ነቶም ክፀቕጥዎም ዝኽእሉ ወይ እውን ነቲ መሸንቆቃ ክሃርምዎ ዝኽእሉ ኣበይ ክሃርምዎም ዝኽእሉ ይፈልጡ እዮም ስለዚ ኢትዮጵያ ፅቡቅ ገይሮም እቲ መሸንቆቃ ክኣስርዎ ክፍትኑ እዮም ምክንያቱ ንስማዕዮ እቲ ዝብሎ ዘሎ ዘረባ ጌጋ ዘለዎ ይኮነ ትክክለኛ ዘረባ እዩ ግን ኣብ ከመይ ኩነታት ክትዛረበሉ ትኽእል እዩ መጀመርያ ኢንዲፐንደንት ክትከውን ክትክእል ኣለካ ወይ እውን ኣብ ኣቶም ኣዝዩ ዝፅጋዕ ረብሓ ክህልወካ የብሉን ኤግዛክትሊ ነዚያ እናተዛረበ ከሎ ኢትዮጵያ ትማሊ እቲ ሚኒስትር ፋይናንስ ናቱ ሓመድ ሽደ ምስታ ናይ IMF ሓላፊት ይራኸብ ከም ዝነበረን ተሰማሚዖም ከም ዘለውን ቀዳማይ 320 ሚሊዮን ዶላር ክህብዎም ኢትዮጵያ እቲ ከም ለቃሕ ክመፅእ ናይ IMF ተረዳድዮም ከም ዘለው እዩ ዝንገር ዘሎ ስለዚ ምስ IMFን ምስ ኣሜሪካን ምስ ኤውሮፓን ጉንብሕብሕ እናበልካ ናብ ማልቲላተራሊዝም ወይ ከዓ ናብ ዝለዓለ ሓይሊ ናብ ብሪክስ ኬድካ ምስ በዓል ራሻ ኮይንካ ንናይ ኣሜሪካ ፅልዋ ከተወድቕ ክትፍትን ከለካ ቀሊል ክኸውን ከም ዘይኮነ እቲ መድረክ ርድኡ እዩ Our world is rapidly evolving with a multitude of crises that demands wisdom and thoughtful approach. Excellencies, it is crucial to acknowledge that economic growth in developing countries is often challenged by unfair global financial systems. The imbalances in our global economic framework are driving rising inequality, inflation, and unemployment, making collective efforts more urgent than ever. The calls for climate action and climate finance continue to be ignored even as the crisis deepens. In the middle of these challenges, however, I see a tremendous opportunity in BRICS. With its collective voice representing nearly half of the global population and over a third of global GDP, BRICS has the potential to be a transformative force for a more equitable world order. ፅቡቅ ዘረባ እዩ እውን ከም ትምዕብል ዘላ ሃገር ወይ እውን ዘን ናሽቶ ሃገራት ኣብዚ እዋን እዚ ዓብይ ብድሆ ኣጋጢምዋን ከም ዘሎ እቲ ናይ ክላይሜት ፀገም ዲስፕሮፖርሽናሊ ወይ እውን ካብ መጠን ንላዕሊ ዝያዳ ንዕን ዋላ እኳ ናብቲ ክላይሜት ብከላ ውዑድ ኣስተዋፅኦ ዘለዎ እንተኾና ብዙሕ ሽግር ይፈጥረለ እቲ ውፅኢት ናይቲ ክላይሜት ለውጢ ግን ንዓናይ ዝያዳ ዝሃሲ ዘሎ ነቲ ዘጋጥም ዘሎ ብድሆ ድማ ፋይናንስ ክገብሮ ዝደሊ ሓይሊ የለን ስለዚ እቲ ምዕራባዊ ዓለም ዝዕብልሎ ዝነበረ ኣካይዳ ነዘን ሕጂ ዝዓብያ ዘሎ ሃገራት ኣደዳ ናይ ኢንፍሌሽን ዝቕባቤ ከምኡውን ሽግራት ክኾና ገይርዎን ኣሎ ስለዚ እዚ ናይ ብሪክስ ምምፃእ ከምቲ ንዝበዝሕ ህዝቢ ዝውክል ዝኾነ ከምኡውን ዓብ ቁጠባ ዘለዎ ትካል ብምዃኑ ዓብ ተስፋ ዘለዎ እዩ እናበለ ይዛረብ ዘሎ that's very true እዚ ኩሉ ዝብሎ ዘሎ ኣብ ስለ ዝበሎ ጌጋ ኣለዎ ወይ እውን ድኽመት ኣሎ ማለት ኣይኮነን እቲ ብሪክስ ብዙሕ ነገራት እዩ ዝፅበዮ ዘሎ ብቐሊሉ ግን ከም ንብለኩም ዘለኹም ኣሜሪካ ምዕራባዊ ሚድያ ምዕራባዊ ዓለም ብቐሊሉ ነዚ ነገር ብሪክስ ንላዕሊ ንክኸይድ ከፍቅዱ ይኮኑን ከምታ ዝብለኩም ዘለኹ ነተን መሸንቆቃ ዘድልየን መሸንቆቃ ክትው እዮም መጀመርያ ድማ በዚ ንጀምር 13 new nations to the alliance as partner countries, though not yet as full members. The 12 other nations were Algeria, Belarus, Bolivia, Cuba, Indonesia, Kazakhstan, Nigeria, Thailand, Turkey. So, بحفشة 13 ሃገራት ወሲኾም ከም ዘለዎ ብሪክስ 10 ሃገራት እኒአን ዘለዋ ኣብዚ እዋን እዚ 5 ነይረን 5 ድማ ሓደሽቲ ወሲኾም ሕጂ ድማ 12 ግን ኣባላት ዘይኮናሲ ሙሉእ ኣባላት ዘይኮናስ ፓርትነርስ ኢሎምን ኣለዉ ስለዚ ኢትዮጵያ ግብፂ ኢራን ዩኤኢ ስዑድያ እዚአን ፉል ሜምበርስ ኮይነን እየን እተን 10 ኮይኖም እዮም እዘን ሕጂ መፅአን ዘለዋ 13 ሃገራት ግን ፓርትነርስ እየን ተባሂለን ዘለዋ መን እየን እሰን ከ ኣልጀርያ ኣብ ሃገር ኣፍሪካ መዓት ነዳዲ መዓት ፀጋታት ዘለዎ መዓት ህዝቢ ዘለዎ ብዙሕ ህዝቢ ዘለዎ ዓብ ሃገር ኢና ንዛረብ ዘለና ቤላሩስ ጎረቤት ናይ ራሽያ እዩ መሓዛ ናይ ራሽያ እዩ ኣገዳሲ ሃገር እዩ ዝውን ቦሊቪያ ኣብ ላቲን ኣሜሪካ ኮይኑ ብዙሕ ፀጋታት ዘለዎ እዩ ኣሜሪካ ድማ መፈንቅላ መንግስቲ ፈቲኖምሉ ዝነበሩ እዩ ስለዚ ቦሊቪያ ፓርትነር ሃገር ኮይና ኣላ ኩባ ንዓመታት ብእገዳ ናይ ኣሜሪካ ብዙሕ ዋጋ ዝኸፈለ ሃገር ኩባ ፓርትነር ሃገር ኮይኑ ኣሎ ኢንዶኔዝያ ሓደ ካብቶም ስታርስ ሕጂ ዝዓብዩ ዘለዉ ዓበይቲ ሃገራት ናይ ኤስያ ኢንዶኔዝያ እትሎ
ካዛክስታን ፓርትነር ኮይኑ ኣሎ ካዛክስታን ጎረቤት ንቻይና ንራሽያ እዩ ሓደ ዓብ ሃገር እዩ ድማ ማሌዥያ ገለ ካብቶም ኣዝዮም ቁልጡፍ ዝኾኑ ቁጠባዊ ዕብየት ዝገብር ዘሎ ሃገር ንሱ እውን ኣካል ናይ ብሪክስ ኮይኑ ኣሎ ናይጄርያ ናይ ነዳዲ ሃገር ናይ ኣፍሪካ ማለት እዩ አንከር ስቴት እዩ ዝብል ናይ ኢትዮጵያ ነይሩ ቀደም አንከር ስቴት እጂ ድማ ብምዕራብ ኣፍሪካ ድማ አልጄሪያ እዩ ኩለን እተ ናይ ኣሜሪካ አንከር ስቴትስ ናብ ብሪክስ ኣትየን ኣለዋ ዘገርም እዩ ሳውት አፍሪካ ናይ ደቡብ አፍሪካ አንከር ናይ ኣሜሪካ ዝነበረ እዩ ከም መልሐቕ ዝጥቀምሉ ዝነበሩ ቀደም ኣብ ብሪክስ ኣትዩ ግብፂ ናይ ሰሜን አንከር ነይሩ ናብ ብሪክስ ኣትዩ ኢትዮጵያ ናይ ምብራቕ ነይሩ ናብ ብሪክስ ኣትዩ ናይጄርያ ተሪፍ ነይሩ ናይጄርያ ድማ ፓርትነር ኮይኑ ኣሎ ታይላንድ ድማ ሓደ ብዙሕ ህዝቢ ዘለዎ ሃገር ኤስያ እዩ ቱርኪ is a big shock ናይ ቱርኪ መደብ ኣለኒ ቱርኪ ኣካል ናይ ኔቶ ናብ እዩ ከኣቱ ዓመታት ሓቲቱ ዘይሰለጠ ሃገር ዝነበረት እያ ኡጋንዳ ካብ ኣፍሪካ ድማ ስለዚ ካብ ኣፍሪካ አልጄሪያን ኡጋንዳ ንርኢ ኣለና ኡጋንዳ ፓርትነር ኮይና ኣላ ኡዝቤኪስታን ዝበሃል ሃገር ኣሎ ከምኡ ድማ ቪየትናም እውን ዓብይ ቁጠባ ንዓብየ ዝመፅእ ዘሎ ጎረቤቱ ንቻይና እዩ እዚ ከዓ ልዑል ኣገዳስነት ዘለዎን ሃገራት ብቁጠባ ነቲ ብሪክስ ዝበሃል ናብ ዝለዓለ ደረጃ ከደይብዎ ዝኽእሉ ሜምበርስ ኢና ንርኢ ዘለና ስለዚ 22 ሃገራት ኮይኖም ኣለው ዋላ ሙሉእ ብሙሉእ ኣባላት ዘይኮኑን ከም ፓርትነር ናይ ብሪክስ ማለት እቲ ፖሊሲታት ናቶም ብቐረባ ምስ ብሪክስ ክሰርሕ ዝኽእል ንብሪክስ ኣሚኖም ስለ ዝኣቱ ዘለው እዩ እዚ ነፍሱ ዝኻለ መስተንክር ዝኾነ ኩነታት ኢና ንርኢ ዘለና ሓንቲ ኣርእስቲ ክበኩም እየ ድሕሪኡ ናብቲ ናይ ዞባና ክንመፅእ ኢና Russian President Vladimir Putin has hailed what he's calling a new multipolar world order after welcoming world leaders to the BRICS summit, their first bilateral NATO member to join the BRICS club. Well, another leader making the trip to Russia for the BRICS summit is Turkey's President Recep Tayyip Erdogan. His country is seeking to become the first NATO member to join the BRICS club, which likes to see itself as a counterweight to the West. DW correspondent Yulia Han has more on Turkey's ambitions. Turkish President Erdogan is trying to forge new ties beyond. Sorry, يغرتا أميت سنة زي ناي تركي ناب بريكس ممتع ما هذا كابت زوجرة قداي كوين ومالو نيروبا زين أوروبا أمريكان أكل نايفيد ناينيتو زخونة حجر مهمس أوروبا لعل استراتيجيكاوي أكبر بوتان زلوا أب سراويت ناينيتو دما كال أيز عبي سراوي زلوا تركي نابراشا خيدا أجدو ما زلوا أوروبا أنجلا ملان كانت سرواز فتنو زلوا قديفو نابراشا خيدو أبز بريكس نخاتو حاتيتو كابتن كريت 10 ممبر كانتريز 10 ممبر كانتريز تبعيلن زلوا كاباتن بارتنر كويناتي لو مالتي ممبر ديكونه بارتنر كوينو مالو مالتي سلازي እዚ ንባዕሉ ነቲ ኤሮፓን ኣሜሪካን ነውፅ ፈጢሩ ዘሎ ኩነታት ንርኢ ዘለና ባይ ዘ ወይ ኤርዶዋን ካብ ተዓዲ ወፂኡ ካብ ትርኩ ኸይዱ ናብ ራሻ ወሪዱ ኣብቲ ኮንፈረንስ ክሳተፍ ከሎ ልክዕ ንሱ ዝዛረበላ ሰዓት ዝነበረት ኢሎም ኣብ ትርኪ ግብረ ሽበራዊ መጥቃዕቲ ተኻይዱ እዚ ንባዕሉ ትርጉም ዘለዎ እዩ ንኤርዶዋን መጠንቀቕታ መሃብ ምዃኑ እዩ ዝንገር ዘሎ ብዙሓት ሃገራት ከምኡ ሽግራት ከጋጥሞም ከም ዝኽእል ብዙሕ እንቅፋት ከጋጥም ከም ዝኽእል ናብ ብሪክስ ከይትከለኻ ሓደ መርኣያ ናቱ ከም ዝነበረ እዮም ዝነግሩ ዘሎ ስለዚ ዘገርም ኩነታት ኢና ንርኢ ዘለና traditional Western allies. For some time now, he has shown interest in joining BRICS. The bloc led by Russia and China includes some of the largest emerging economies and views itself as a counterweight to the Western-led global order. Of BRICS. His Excellency, Mr. Ankara's ties with its Western allies are often strained. Erdogan has sought to ከም ዝንሪኦ ዘለና ኣንካራ ወይ እውን ኤርዶዋን ናይ ኤውሮጳውያን ወይ ካነ ዝምዕራባዊ ዓለም ጎሊት ይዎ ከም ዘሎ መብዛሕቲ ግዜ ካብ ክልቲኡ ክበልዕ ዝፍትን ንፖለቲካ ወላ እኳ ሕማቕ ምልክት ናይ ፖለቲካ እንተተቆፅረ ንሃገሩ ግን ኩሉ ግዜ ብየማንን ፀጋምን እናኣተወ ከርብሕ ዝፍትን እንተሎ ቀዳማይ ፖለቲከኛ ኤርዶዋን ምዃኑ ዝፍለጥ ስለዚ ነቶም ምዕራባውያን ከይገደፈ ናብታ ትዕምር ዘላ ጓይላ ዝረኣያ ሕጂ ድማ ናብ ምብራቕ ገፁ ብምኻድ ብፍላይ ምስ ቻይናን ምስ ራሽያን ዓብ ንግዲ ስለ ዘለዎ ነዚ ኩናት ድማ ብዝያዳ ዝጥቀመሉ ዘሎ ትርኩ ስለ ዝኾነ ኣብዚ ኩነታት እውን ክረብሕ ንሪኦ ኣለና ኣሜሪካን ኤውሮፓን ኔቶን ድማ ነዚ ኩነታት እዚ ብኣንክሮ ይጥምትዎ ከም ዘለዉ እዩ ዝንገር ስለዚ እዚ ጉዳይ እዚ ሓደ ካብቲ መዛረቢ ኣርእስቲ ኮይኑ ዘሎ እዩ The 16th annual BRICS summit kicking off in Russia today. President Vladimir Putin meeting with the leaders of China, India, Iran, and Turkey, among others. Russia claims a total of 36 countries will be attending. The meetings are part of Russia's push to overhaul the global financial system and convince other countries to end the dominance of the US dollar. Russia is expected to sign a comprehensive strategic partnership treaty. ኣብዚ ካርታ ጥራይ ክትሪኡ ከለኹም ክንደምንታይ ዕብየት ዘለወን ሃገራት ማለት ሃገራት ናይ ኣብ ብሪክስ ኣትየን ዘለዋ
9 ሃገራትን 10 ሃገራትን ክበሃል ከሎ ሓደ እዩ እቲ ንሳተን ዝሕዝኦ ጂኦግራፊካል ኤሪያ ክትሪኦ ከለኻ ዕብየት ናይ መሬት ብዝሒ ህዝቢ ፀጋታት ክትሪኦ ከለኻ ግን G7 ወላ ሓንቲ ዘይብሉ ወኣዝዩ G7 ታንኮ ኣለዋ ትበሃል ሃገር ኣሜሪካ እያ ድሕሪያ ካናዳ ክልተ እዚኦም እዮም እቶም ፀጋታት ዘለዎም እቶም ካልኦት ኩላቶም ነቲ ዝነበረ ቁጠባዊ መድረኽ ስለተጠቀምሉ ስለዝሃብቶም እምበር ፍሉይ ፀጋታት ኣብ ዕዳጋ ክቅርቡ ዝኽእሉ ወይ እውን ሪሶርስ ዘለዎም ገለ ይኮኑን በንጻሩ ዜን ሃገራት እዚኣተን ጌና እየን ዘለዋ ብሕጂ ቻይና ህንዲ ሳውዲ አረቢያ ኢራን ሳውት አፍሪካ ኢትዮጵያ ግብፂ ብራዚል ራሽያ ኩሎም እዚኦም ሃገራት ኢራን ተወሲካሎም እቲ ፀጋታት ኣብኣተን ዘሎ ኣዝዩ ብዙሕ እዩ ሕጂ ተፈሊጡ ዘሎ ብሕጂ እቲ ዝበለፀ ፀጋ ድማ ሰብ እዩ ብዝሕ ህዝቢ እንተለካ ኮይኑ እሞ እቲ ህዝብኻ ዝተምሃረ ዝነቕሐ እንተኮይኑ ኣብቲ ናይ ዝመፅእ ዘሎ ዓለም ዝለዓለ ኣስተዋፅኦ ዝገብር ንሱ እዩ ስለዚ እዞም ሃገራት እዚኣቶም ንዓታቶም ከፀልልዎም ደልዮም ኣለዉ ሕጂ በዓሎም ከመይ ይገልጹ with Iran during this summit. Joining me now is Tennessee Senator Bill Hagerty, a member of the Senate Banking, Housing, Foreign Relations, Appropriations, and Rules Committees. Senator, great to see you as always. Thank you so much for being here. Give us your take on the BRICS summit and the impact on the dollar. Thank you, Maria, for having me as always. And I just have to say this, were it not for the tremendous leadership void that exists today because of America's exit from the international stage, we wouldn't be seeing this happen. And under President Trump, this would have never happened. They've expanded BRICS now to 32 nations, as you said. This is all about Vladimir Putin trying to find a way to get around the type of sanctions regime that we will have. ዓቢ ናይ መርሕነት ፀገም ዘጋጢምና ስለ ዘሎ እዩ ዘጋጥም ዘሎ እዚ ከዓ ዶናልድ ትራምፕ ናብ ስልጣን ተመፅኡ ኩሉ ነገር ጠጠው ክብል እዩ ዝብል ዘሎ እዚ ኩሉ ነገር ብዓይን ፖለቲካ ክትጥቀመሉ ግዜ ምርጫ ስለ ዘሎ ኩሉ ናብ ምርጫ ዘቕንዒቲ ዘረባናቶም ፑቲን መፅኡ ክቕይሮ ዝኽእል ነገር ኣለዎ ድዩ ፑቲን መፅኡ ተኣልዮ ዝኽእል ነገር ኣሎ ድዩ ካላርስ እዩ ብሓፈሻ ግን ንሳቶም እዚ ዝግበር ዘሎ very carefully ብዕምቆት ይርእይዎን የንብብዎን ከም ዘለዉ ኣብን ዘሎ ኩነታት ኢቨን ኣብ ዝረኣይዎም ሕጂ ጠቕላላ ስምምዕ ከም ዘይብሎም ወይ እውን ኣብ ፅቡቅ ከም ዘየለዉ ኣብ ዝረኣይዎ ታስእልሲ እቲ ቦዲ ላንጉጅ ክትሪኦ ከለኻ ጠቕላላ ናይ ሳውት አፍሪካ ግብፂ ናይ ኢትዮጵያ ድማ ብሎ ብፍጹም ኣይጠማመቱን እዮም and ናይ ብሓቂ ኣብ መንጎኦም ቴንሽን ከም ዘሎ you can see it ስለዚ ኣብኡ መፅኦም ዘለዉ እተን ሃገራት ኣብኡ ዘለዋ ብጀካ UAE probably መርገፂ ንክገብራ ወላ UAE እውን እንተኾነ ምስ ሓደ ክትረአየ ምስ ሓደ ዲፕሎማስያዊ ኩነታት ንክገብራ ከቢድ ክኸውን ከም ዝኾነ ምክንያቱ ግብፂ እውን ናቱ ካውንተር ክገብር ዝኽእል ዓቕሚ ስለ ዘለዎ بجزء اتفتاوينا السنة أبي أحمدن مع كنزينا الميادين وزبي بزعبا بحرن ودبن إيرترا بستفل عليه خرنع نمنتام دبولا ودي قومنا دوبلكا حز ودحا بوي بزعبا بحري نابي فرنسا مخيرات النيز بلا حدا قد يحيزو أب حدا بوتامس حدا سب تراخيبو نيرو توتتا الخامس تباهل زدلي واتسوتا ختم معراري لهم معرب كل صحيف تخدال ولو نيروم أدان لي مولو دما كي مخرن كي مرمرن كابينين ميديان دوبا بيلولهم أمانوني لعلتهم كابيني بزعباتا قداي شعبي قل خبل مخانو قميتهم مونيرهم سلازد ما يبوغان إيرتراز وهابو ملسي كاب كل تمسمر زي بزحك خون استمرته سلازد تقدامي مينيستر اتها بزعبا بحرز تزاربا كم تانا الميادين صحيفهم ذهبوا وامو اتقازيت انيا زنببا أبيد ما مسنببا يخسر حلا جنبيرون بر مسر حلا يكون نام بيبوا بقومو دما يوم إليت إثيوبيا قال يوم كعريوا قال يوم ولا أفكرتنا الصلحنتا قلبتها زفتحة إفوان مدر بيسينو ملا أفوتسم دنبربر تتسميدهم زلو ولا مسمك كتلو خمزي تماخر الله ازمو لغا فيديو تملكت كعصبة So بحفشة التكونتات نريد لنا قال ما تنبهينا يتزنبري أبتوانو قد صحابري تزنبري عجي نابتنا يتقراي ما أتحشوية زلونا ونسكر بس مجمريا زبلو زلو أمونغو جيتاچو ردان هو أمونغو حوحات زفتر زلو كنتات نفسه زخالي ديق زبالة دراما تصير له جيتاچو ردا سنبت እርግጥ እየሆነ ነው ማን እንደሚተካው ጌታቸውን ደብረጽዮን ወይንስ ሌላ ሰው ደብረጽዮን አይደለም የትግራይ ክልል ጊዜያዊ አስተዳደር ፕሬዝዳንት ጌታቸው ረዳ ኑሮውን በሸራተን አዲስ አበባ አድርጎ እንደቀጠለ ነው ከዚህ ቀደም ቢኖር የነበረው በስካላይት ነው ትግራይን ያስተዳደረ የሚገኘው እንግዲህ ከአዲስ አበባ ሸራተን ሆቴል ነው አንዳንድ ጊዜ ቀን መቀሌ ውሎ ማታ አዲስ አበባ በአውሮፕላን ይመለሳል ከደብረጽዮን ቡድን ጋር በገባበት ከፍተኛ የሆነ ውዝግብ የተነሳ በክልሉ ችግር እንዳይፈጠር በሚል የተለያዩ ሰው አንጻር ጌታቸው ረዳ ብርቱዕ ዝኾነ ካምፔይን ወይካ ዘረባ ይጀሚሩ ዘሎ ስለዚህ ጌታቸው ረዳ
ካብቲ ፕሬዚደንትነት ናይታ ክልል ትግራይ ዝነበረ ክወርድ ምዃኑ እዩ ዝንገር ዘሎ ኣብይ ኣሕመድ ድማ ክቐልዖ ይደሊ ከም ዘሎ ህወሓት ድማ ንሓትሕቶም ቤላ ገይሮም ምስ ተሓማመስሉ ንክልቲኦም ሓይኹ ልክዕ ከም ዝማስክ ሓየካ ትጉሕፎ ኣብይ ኣሕመድ ድማ ሓይኹ ይጉሕፎም ኣሎ ናይ ብሓቂ ዘሕዝን ኩነታት ንርኢ ዘለና እንታይ ይብል ፀኒስከ ጌታቸው ረዳሲ ንባዕሉ ኣብዚ ሆቴላት ናይ ሸራተን ዶ ስካይላይት ድዩ ናበላይ ኣብቲ ዓበይቲ ሆቴላት ውዒሉ ኣብይ ሓድር ንጎ ድማ ብኤርፕላን ገይሩ መቐለ ከይዱ እዩ ዘመሓድራ ዘሎ ተሃገር ከምዚያ እታ ምሕዳር እምበር ኣዲስ ኣበባ ይመናብሩ ናበላይ ተዛረቦ ዘሎ ስለዚ ኣብይ ነዚ ጌታቸው ረዳ ካብ ስልጣኑ ከኣልዮ ይደሊ ከም ዘሎን ህወሓት ድማ ብዝሓለፈ ብመንገዲ ደብረፅዮን ገይሩ ምስ ኣብይ ኣሕመድ ተራኺቡ ከም ዝነበረን ንሳቶም ነቲ ናይ ጌታቸው ረዳ ፕሬዚደንትነት ከም ዘይደልይዎ ይነግሩ ነይሮም ስለዚ ንሓድሕዶም ክልቲኦም ክባልዑ ንኣብይ ኣሕመድ ዝበለፀ ዕድል ከም ዝፈጠሩሉን ንሱ ድማ ንክልቲኦም ጉሒፉ ሓድሽ ሰብ ፕሬዚደንት ክገብር ከም ዝደሊ ዝዝረብ ስጋታቸውን ሲገልጹ ቆይቷል። አሁን ግን የጌታቸው ረዳ በፌዴራል መንግስቱ ስራ እየተፈለገለት እንደሆነና ስልጣኑን እንደሚለቅ ነው የሰማነው ምንጮቻችን የገለጹልን። ጌታቸውን ታዲያ ይተካዋል ተብሎ የሚጠበቀው አምባሳደር ወንድሙ አሳምነው ነው። አምባሳደር ወንድሙ አሳምነው ከጌታቸው ረዳ ጋር በመሆኑ በፕሪቶሪያ ከሄደው የህወሓት ተደራዳሪ ቡድን መካከል አንዱ ነው። ለምን አምባሳደር ወንድሙ ተመረጠ ካላችሁ ደግሞ አሁን በደብረጽዮንና ቡድን መካከል ባለው ውዝግብ የትኛውም ወገን ያልወገነ ገለልተኛ ሆኖ በመገኘቱ እንደሆነ ምንጮች ገልጸዋል። እንደውም አምባሳደር ወንድሙ ባለፈው ሳምንት ለሪፖርተር ጋዜጣ በሰጡት መግለጫ ላይ ሁለቱ ቡድኖች በድርድር ችግራቸውን እንዲፈቱ እንሰራለን በሚል የሆነ ስለዚህ እቲ ፕሬዚደንት ክኸውን ዝበሃል ዘሎ እዚ ኣምባሳደር ወንድሙ ዝብልዎ እዩ ንሱ ድማ ሓደ ካብቶም ኣብቲ ውዕል ፕሪቶሪያ ተሳቲፎም ዝነበሩ ሰባት ከም ዝነበረን ስለዚ ኣባል ናይ ህወሓት እዩ ህወሓት ይፈርም ስለ ዝተባሃለ ኣባሎም ከም ዝነበረን ኣብዚ ሕጂ ዘሎ ህልኽን ባእስን ድማ ናይ ዝኾነ ይኹን ፀቅዒ ዘይሓዘ ምዃኑ ብከምኡ መንገዲ ነቲ ስልጣን ክብዎ ይደልዩ ከም ዘለዎን ክዓርቆም ድማ ይፍትን ከም ዘለዎን እዩ ዝንገር ዘሎ ስለዚ ጉዳይ ናይ ህወሓት ተለኻኺምካን ተተሓሒዝካን ዕርብ ምባል ኮይኑሎ ኣብ መወዳእታ እዚኣ እታ ጉዳይ ናቶም ኣብዚ እውን ሓደ ፅቡቅ ጌራ ስሚዑ ኣብ ሳዋ ናይ ኣሜሪካ ወታደራት ነይሮም እዮም ሽዑ ኤርትራ ናይ ኣሜሪካ የመና ኢድያ ነይራ ስምዑ እምበለ እዚ ከዓ ገለ ካብቶም ሓድሽ እቶም ላዕሊ ዘለው ፅሉላት እዮም ድሕሪ ኢልና እዚ ከዓ ሓድሽ ወለዶ ናቶም እዩ ስምዑ ወበል ኣብ ሳዋ ከዓ ኣሜሪካ ነይራ የብላ ኣሎ ሳዋ ዝነበርኩም ፅቡቅ ጌርኩም መልሳብዎ ኤርትራ ናይ ኣሜሪካ የመና ኢድያ ነይራ ብግልፂ ካብኡ ህወሓት ንምፍንጫሕ ብስትራቴጂ ሰሪሖም ምዕራባውያን ብስትራቴጂ ብሳይንስ እዮም ሰሪሖም ህወሓት ንምብታን ስትራቴጂዮም ሰሪሖም እዩ ዝብል ዘሎ ስምዑ በለ ትውግእ ኣብ መንጎ ትግራይን ኣሜሪካን ከም ዝኾነ ባዕሎም ኣቐሚጦሞን እዩ ንሳቶም ሰራዊቶም ከዋፍሩ ንክንዲዚኣ ትኸውን ዓዲ ከዋፍሮ ይኽእሉን ክዋረዶ ይደልዩ ተላእኽቲ ኮራኹር እናሃለዎም እንታይ ኢሎም ኣሜሪካ ተኣክል ናይ ዓለምና ዓርሓ ዓዲ ናብ ትግራይ ትልእኽ ኣይኮነን ናባናስ ናብ ማእኸላይ ምብራቅ እውን ናብ ኣውሮፓ እውን ተላእኽቲ እያ ትልእኽ ስለዚ ትውግእ ኣብ መንጎ ህወሓትን ኣብ መንጎ ኣሜሪካን እዩ ኣብ መንጎ ናይ ብሓቂ ዝግብኦ እዚኦም እዮም እቶም ሓደሽቲ ወለዶ ፖለቲከኛታት ናይቲ ትግራይ ናይቲ ክልል ዝበሃል ዘሎ እዚ ሕጂ ሲ ኤርትራሲ ምስ ኣሜሪካ ብኣሜሪካ ደይኮነትን ከም ሕሱም ትግረፍ ነይራ ፕራይም ሚኒስተር ትመለስ እዩ ከምኡ ገይሩ ንኣሜሪካ ቻሌንጅ ዝገብራ ንዑ ደይኮነን ንሻዕብያ ህግደፍ ዝበሃል ክጠፍእ ክኽእል ኣለዎ ንዑ ንምግባር ድማ ሻዕብያ ኣሜሪካ ሓጊዛትና ብሓደ ኮይና ድማ ንሻዕብያ ኣብ ምቕርቃር ብዙሕ ሰሪሕና ዝብል ዝነበረ መለስ ዘይኮነን እዚኣቶም ፈፂንካ ምዚኣቶም ተኣማሚንካ ንክትሰርሕ ከቢድ ምዃኑ እቶም ዓበይቲስ እስከ ድሓን ናይ ገድልዮም ክትብሎም ትኽእል እቲ ካብቲ ኣዲስ ኣበባ ሲ ወያነ ንክወፅእ ዝገበረት ኣሜሪካ እዩ ዝብል እቲ ሓቂ ግን ኣብ ዝረይዎ His estimated worth at present is $1.8 billion. 6. Sebednega and family. Within the Tigray People's Liberation Front, Sebednega is regarded as a magnate. In Ethiopia, he is renowned for having established a multi-billion-dollar commercial empire during the 27 years the group held control. Under the umbrella of the Multinational Endowment Fund for the Rehabilitation of Tigray, Nega was in command of the TPLF corporate empire. With the help of his TPLF business transactions and political connections, he has amassed hundreds of millions of dollars. He was once thought to be even more powerful than the late Prime Minister Meles Zenawi. He has an estimated net worth of over $2 billion. 5. Burhan Gebrechristos and family.
Burhan Gebrechristos was among those who knew Mel's the tyrant and his wife, Azov Mesfin, best. He is the dictator's highly regarded apprentice, and he continues to work with Azov Mesfin as a business partner today. So እንታይና ንርኢ ዘለና ኣብዚ ሰለስተ እዚኦም ሰባት እዚኣቶም ቢልዮነራት ከም ዝነበሩ እዚ ሓብቲ ናይቲ ሃገር እዚኣቶም እዮም ቶም ነቲ ሃገር ይቃለሱላ ነይሮም ይወጥቁሉ ይዋድቁላ ነይሮም ገለመለ እናበሉ ከእምኑ ዝፍትኑ ገንዘብ ናይቲ ሃገር ይክብዎ ከም ዝነበሩ ህዝቢ ትግራይ ድማ ወላ ሓንቲ ኣብቲ ገይም ተራ ከም ዘይነበሮም እዚኣቶም ዘበኖም ሒዞም ሓሊፎም እቶም ሓደሽቲ ወለዶ መፂኦም ዘለዉ ጌታቸው ረዳን ደብረፅዮንን ድማ ነታ ተሪፋ ዘላ ኣብ ኣዲስ ኣበባ ንመቐለ ምስ መፁ እቲ ዝለመትካዮ ባሕሪ ስለ ዝኾነ መሊሶም ድማ ሕጂ ኣብ ንሓትሕዶም ኣትዮሞ ዘለዉ ኩነታት ድማ ንርኢ ኣለና ስለዚ ካብዚ ወላ ሓንቲ ፍሉይ ነገር ክትመሃሮ ትኽእል ነገር የለን እቶም ምስኣቶም ኮይኖም ዝስለፉ ዝነበሩ ድማ እቶም ንምውሎም ነርና ዝተባህሉ ድማ ሕጂ ዝብልዎ አንድ ቀን ሩሲያ ሄዶ ከፑቲን ጋር ሲገናኝ እንዴት ነው ኧረ እንዴት ነው ወይ ታንኮቹን ውሰድ ወይ ብድሩን ሰረዝልኝ ብሏል አሉ ታንኮቹን የጋይሉ ብድሩን የምከፍለው ይሄ እንዴት ያለ ግፍ ነው ብሎ ይጣሉ ቲፒካል ሻዕቢያ ማለት ይውላችሁ ይሄ ነው የኤርትራ ታንኮች ከኛ ተዘርፈው የደርግ መንግስት ነው የገዛው ሲገዛ ብድር ነው የገዛው ብድሩ እስካሁን ከፍላ አልጨረስም ነበር ለሩሲያ መንግስት በእኛ ብድር በተገዛ ጦር መሳሪያ እኛኑ ወጋ እኛኑ የሚያስፈራራ እኛኑ ነው እኛ ዳውን ከፍላለ ዛሬም ድረስ እሱ ቁጭ ብሎ በዛው መሳሪያ እኛ ላይ ተቀይ ሞከረ ያስባል አይገርማችሁ እንታይ ስከይብላለ እዚ አይ ቲንክ ጽላለናቶም ደረጃ እንደዘይብሉ ሻዕቢያሲ ኣብ ኩናት ንኤርትራ ንኸጥፍ ደርጊ ካብ መንግስቱ ኃይለማርያም ደርግ ካብ ሕብረት ሶቪየት ክልቃሕ ተለቂሑን ተበርቂሑን መዓት ታንክታትን መዳፍዕን ኣጽዋራትን ሒዙ ይመጽእ ነይሩ ሻዕቢያ ድማ ኣብቲ ገቦታት ናይ ኤርትራ ኣብቲ ኣኽራናት ናይ ኤርትራ ከከቲሩ መመንዚዑ ነዘን ታንክታት ሙለን ወሲድወን እቲ ዕዳ ክሳብ ሕጂ ንኸፍሎ ኣለና ኢሉ እቲ ኣጽዋር ድማ ምስ ሻዕቢያ ኮፍ ኢሉ ኣሎ በቲ ንሕና ተለቂሕና ዘምፀናይ ኣጽዋር ገይሩ ክሃርመና እዩ ዘሉ ዘሎ ድፍረት ናቱ ኣይገርመኩምን እተን ታንክታት ናትካ ወይ እውን እተን ኣጽዋራት ንስኻ ንኤርትራ ክሰደን ከለኻ ክትስልም ንህዝቢ ኤርትራ ዲኻ ትሰደን ነርካ ዝብሎ ገለሳ ይረኸበ ንህዝቢ ኤርትራ ብኡ ገይሮም ፋብሪካታት ንክሃንፁ ዲኻ ትሰደሎም ነርካ ከተጥፎም እንታይኮንካ ትሰደን ነርካ ታንክታት ናትካ ትሰድድ ምንባርካ ጥራይ ምፍላጥካን ምእማንካንሲ ክሳዕ ክንደይ ግፍዐኛ ሰባት ግፍዐኛ ሃገር ከም ዘለዎም ግን እቲ ዝገብርዎ ግፍዒ ክርድኦምን ከስተማቕሩ ኦፍኮርስ ስለዘይደልይዎ እውን ኤርትራ ንህዝባ ኣጥፍዮም እቲ መሬት ምውሳድ እንዲት ዕላማ ነይሩ ሻዕቢያ ግን በታ ታንኮም ንፀላኢ ብቦትሩ ዝብል ጭርሖ ነታ ናቶም ታንክን ነታ ናቶም መድፍዕን ወሲዱ በኣ ገይሩ ድከቶም ኣፅቂብዎም ሕጂ እውን እቲ ናይቲ ማል እኳ ቀደማ ይለበምና ነርና ይብሉ ነይሮም ሕጂ ድማ ወያነ ምስ ጀመርዎ ድማ ትኽክል ድስቲ ማንካን ዝብልዎ ዘሎ ሚሳይላቶምን ሓደሽቲ ታንክታቶምን ቦግ ኣቢልዎም ስለዝኸደ ንሱ እቲ ታንክን እቲ ድስቲ ዶ ዋላ ብሽክሌታ ዶ ዋላ ማንካ ተወሲድልና እናበሉ ዝዛረበዎ ሻዕቢያ ማንቆምን ገለመለዮም ድሌት ኣይነበሮን ዝወሰዶም ነቲ ኣጽዋር ንኤርትራ ከጥፉ ኣኪቦሞ ዝነበሩ ኣጽዋር መንዚዑ ወሲድዎም እዚ ሓደ እዩ እቲ ኩነታት ግን ካብ መዓልቲ ናብ መዓልቲ እናተቀያየረ ይመጽእ ከም ዘሎ ኣብዚ እውን ስምዕዎ እንታይ ይብሉ ኣለዉ በጣም እነዚህ የአፋር ምናምን የሚባሉ እሱ እኮ ቀልድ እኮ ነው ጆክ በቃ ኤርትራ ምናምን ወቅቱ መንግስት ይለበጣል ጆክ ነው እሱ ዝም ብሎ እዚህ መጥቶ ለመንቀሳቀስ እንዲያመቻቸው ብርጌናም ዶምነን ምናምን ብሎ እሱ 75% የቲፒኤልኤፍ አባላቶች ናቸው ሪሊ ኮዝ አላቸው ወይ ኤርትራኖች ለመዋጋት ይሄ በጣም መሰረታዊ ነገር ማለት ሓደ ካብቶም ብዙሕ ግዜ ቁሩብ ዝጭባጥ ዘረባት ዝዛረብ እዩ ናይ ዓፋር ጥርናፈዶ ናይ ስግንጢር ጥርናፈደ ኢሎም ከምኡ እውን ብርጌድ ንሓመዱ ዶገለ ኢሎም ኣብ ዘምፅዎም እዚ ላፅፂ ኢሉ ጆክ ብሎ ኣሎ ኣብ ኤርትራ ዘሎ መንግስቲ በዚኦም ኣብዚ ዘለዉ ገለመለታት ጌርካ ክትግምጥሎ ኢልካ ምሕሳብሲ ናይ ብሓቂ ሽምካን ታሪክካ ምፅያቅ ጥራይ እዩ ሓቂኻ ንሻዕቢያ ብከምዚ ቅይርዎ ከምዘይክሉ ፅቡቅ ገይሮም እዮም ዝፈልጡ ኣይኮነን ንሳቶም ኣሜሪካ ብዓብዪ ሬጂም ቼንጅ ዝበሃል ኣይሰርሐሎምን ስለዚ እዚ ንገብሮ ዘለና ንበዓልና ሽግር መፀዊዒ ንበዓልና ምስ ኣሜሪካ መባእሲ ዳ እምበር ምስ ኤርትራ መባእሲ በዓልና ፀገም መፀዊዒ ዳ እምበር በዚ መንገዲ እዚ ዝቕየር መንግስታት ኣብ ኣስመራ ወይ ኣብ ኤርትራ ከምዘየለ ሄዶ ተመልሶ ኤርትራ ለመውጋድ ኮዝ አላቸው ወይ ነው ጥያቄው
ኢኮኖሚካሊ አይመችም። እነዛ ደግሞ ኔሽን ቢልዲንግ ላይ ነን ያለ ነው። ስለዚህ በቃ ቻሉ ነው አይማን እንምለዋቸው ያለው ሪሶርስ ነው። ቅድም ያለው ነገር አለ ሄዳም የለብንም በቃ እኛ ብድርም እርዳታ ማንፈልግም ብለን ስለዘጋን ያለው ይሄ ነገር ነው የሚሉት። ይሄንን ጦርነት ያበቃል ወይ? ያንዳንዱ ኤርትራዊ ቢሆን ኑሮ እኮ ከተሻለ የነበረው መቼ ነበር ታውቃለህ? ቲፒኤልኤፍ ሀገር በምትመራበት ዘመን የተሻለ አደረጃጀት የተሻለ ፋይናንስ ዳርጎ ማዋጋት ይቻላል። ነገር ግን የለም አይዋጉም እነሱ ጆክ ነው እሱ ዝም ብሎ እዚህ መጥቶ አሜሪካ እስከሚሄድ ድረስ በዚህች ጉዳይ ከተማ ላይ ያለ ስጋት ለምንድን ነው ማልንቀሳቀሱ? ሰው በሐፈሻ ክዋጉ እንደዝደልዩ ኣብ ጊዜ ህወሓት ኣብዚ ስልጣን አዲስ አበባ ከለው ቀደም ክዋጉ እንደዝደልዩ ሽዑ ተዋጉ ነይሮም ተዝገብሮም ክዋጉ ይደልኒዮም። ስለዚህ ሳከት ጊዜ መናወራን መግበሪ ናይ ህወሓት ኮራኩር እዮም በመባል ዝገልጾም ካብ ናይቲ ህወሓት ከይወፃና ሓደ ዓብይ ኩነታት ውልዕ ጥፍጥ ዝብል ዝነበረ ርእሲ ድማ ዘለዎ ስሙ ስለዘይተጃሃርና ዓውልና ስለዘይተዛረብና ግን መዊልናዮም ኢልካ ትዛረብ ኣብ ህዝቢ ወፂኻ ቁርብ ሕፍረት ዝበሃል ነገር የለን። እዚ ኣብ ዓለም ጌታቸው ጥራይ ሃትሮም ከምዚ ዓይነት ድፍረት ዘለዎ የለን። ዋላ ህግደፍ ተጣዋውዮም ብካልኦት ገይሮም መቅናምበር ሂዞም ቶም ኣብ ቴሌቪዥን ወፂኦም ብቶ ይፈልጡ እዮም ዘይነው ሰብ መትከል ምዃንና ፈልጡ ካልኦት ብኣምር ገይሮም እዮም ክገብሩ ይፍቱ ኣብ ሶሻል ሚድያ ኣብ ገለ ገይሮም በር ተጠሊዑ ሓደ ፕሬዚደንት ናይ ትግራይ ዝብል ኣብ ግዳም ወፂ ከምዚ ኢሉ ክዛረብ ከምዝበል እዚ ገሊኡ ሓደ ግዜ ናይ ካሊእ ሓቂ ክሓቢ የብሉን ብሓደ ነገር እንደ ገልጣማት ኣለዉ ለማነ ሓደ እንገብሩ ኣስራት ትኸድዎ ዘለዎም ጌጋ እዩ ግደፉ ለጋ ትስስር ያላቸው ሰዎች አንደኛ ዜጋ ነው የሚባሉት የፈለጉትን አይነት የፋይናንሻል አክሰስ ያላቸው አካላት ማለት ዶሚኔት አድርገው የቲፒኤልኤፍ ሪሌሽን ያላቸው ሰዎች ውጭ ሀገር በከፍተኛ ሁኔታ በፈለጉት ሁኔታ መንቀሳቀሱ ሀገር ውስጥ በዛ ደረጃ ዶሚኔት የሚያደርጉ አይቼዋለሁ። የህዝቡን ኑሮ በዛ 27 ዓመት ውስጥ የትግራይ ህዝብ የኖረው ኑሮ ሌላው ሀገር ሌላው አካባቢ አትሊስት ያስመኛል። በከፍተኛ ሁኔታ ድህነት ውስጥ አንዳንድ ቦታ ላይ ደቀቆ እንኳን የሚበል ምንም የሌለበት አካባቢ ከፍተኛ ድህነት ሴፍቲ ኔት ላይ ነው የኖረው ያዝ። በዛ ደረጃ አኑሮው ሲያበቁ ሄደው እንኳን አያዩትም። መቀሌ ለሚቲንግ በአመት በሁለት ዓመት አንዴ ቢሄዱ ሄደው ማያዩትን ህዝብ የስልጣን መዋቅሩ ከፓርቲው ከዶሚናንት ፓርቲው መዋቅር ውስጥ ሲገፉ የላ ገይሩ የስማዕ ማሎ እቲ ህወሓት ዝበሃል ኣብ ስልጣን ኣብ ኣዲስ ኣበባ ከሎ ነቲ ህዝቢ ትግራይ ቁልሕ ኢልዎ ከም ዘይፈልጥን ኣብ ኣደዳ ድኽነት ጉሒፍዎ ከም ዝነበረን ሓራይ ካብቲ ስልጣን ናይ ኣዲስ ኣበባ ምስ ተቆልዑ መፂኦም መሳርሒ ናይቲ ፖለቲካዊ ኣጀንድኡ ገይሮም ኣብ ዘይደልዮን ዘይዋፅኦን ኩናት እትዮም መዓት ዋጋን ዓብ ክሳራን ሞትን ህልቂትን ፈፂሞምሉ ሕጂ ድማ ናታ ናይ ቀደምና ካብ ኣዲስ ኣበባ ዘምፅኦቶም ጉዳይ ስልጣን ስለ ዝኾነ ንሓድሕዶም ተባሊዖም ንሓድሕዶም ተለኻኺሞም ይወፁ ኣለዉ። እቶም ምስኦም ተጎራቢቶም ዝነበሩ ድማ ዝረኽብዋ ዘለዉ ድማ እዚኣ ትመስል ከስምረሉ ዝደሊ ኖ ኣብዚኣ ኣላ ፅኖ ሰለስተ ብፆቱን ዝተናገሩ ሃገረቱ ሚስጥር ለናወሉ ዝውሩ ዝስሉ ናይ ካምፔን ኣካል ምዃኑ ያው ዝምወሉ ስለዝኾኑ ቅድሚ ሕዚ ያው ንሕና ብሓደ እውን ሃለና ንምብሎም ዝነበርና ስለዝኾኑ ያው ናይቲ ቅድም ዝበለ ጥቃት ኣካል ጌርካ ትወስድ ኢኻ ግን ጌጋ እዩ ዝምወሉ ስለዝኾኑ ቅድሚ ሕጂ ካብቶም ንምብሎም እውን ዝነበርና ስለዝኾኑ እዩ ዝብል ዘሎ ማለት እንታይ እዩ ኣማኒኤል ኣሰና ብዝሓለፈ ግዜ ዳርጋ ገፅታት ሒዝዎ ዝኸይ ዝነበረ ምስቲ ናይ ህወሓት which is to Dr. Debrecen ዘለዎ ፀብዒ ሳይድ ወይ ሒዙ ኣብ ሩይታት ዝህብ ዝነበረ በንፃሩ ቃል ጀነራል ጻድቃን ከምኡ ከዓ ጌታቸው ዘለዎ ምስ ናይ ኣብርሃ ኩርብታይ ዝበሃል ነይሩ ማለት እዩ። ሕጂ እንታይ እዩ ኣብኡ ከለና ማለት ኣብቲ ህወሓት ሓንሳብ ከለዉ ሲ ንምብሎም ሰባት ስለ ዝነበሩ ሕጂ ምስኦም ስለዘየለ ጌታቸው ምስቲ እዚኣ ትሪእዎም ዘለኹም ከመይ ኢላ እታ ፖለቲካ ኣብ ኢዶም ከም ዝሓወየቶም በዚኣ ኢኻ ትርኢ። ልክዕ ከምቲ ኣቢ ነቶም ናይ ህወሓት ኣቢ ንጌታቸው ረዳ ድዩ ዋላ ነዚ ጌታቸው ረዳ ይኹን ነቶም ደብረፅዮን ንኩላቶም ከም ማስቲካ ሓየኹ ዝጉሕፎም ዘሎ ልክዕ ነዚኣቶም ድማ ጌታቸው ረዳ ከምዛ ማስቲካ ሓየኹ ጥፍ ኢልዎም ማለት እዩ። እዚኣ ኣጋጢማቶም ዘላ ናብዝን ክትቅምጥላይ ትኽእል ኢኻ። ገንዘቦምን ወርቆምን ኣኪቦም ኣብቲ ቃልሲ ናይ ህወሓት ነስመራ ምስከደ ድማ ኣብተን ኮራሲ ንዓስኻ በዚያ ክፈል ንዓስኻ ናይ ኮሚኒኬሽን ሓላፊ ክገብረከ ናይ ቴሌቪዥን ናይ ኤርትራ ሓላፊ ክገብረከ ሳተላይት ሓላፊ ክገብረከ ሚኒስተር ክገብረከ ገለ ክብልዎም ትፅቢት ገይሮም ዝነበሩ ኣፎም እናንበሃቑ ከለዉ
ዘለዎም ገንዘብ ንባዕሎም ካብ ዩቱብ ስለ ዘለዎ ድሓና ታውለዎም እዩ እቶም ሰብ ደም ርሂፁ ዘምፅኦ ዘሎ ገንዘብ ንህዝቢ ትግራይ ዶ ንቃልሲ ህዝቢ ትግራይ ዶ ንባዕሉ እዚ ሕጂ ዝዛረብ ዘሎ ድሮናት ደይንገዝእ ኢሉ ካምፔይን ዝገብር ዝነበረ እዩ ድሮናት ወይ ከዓ ፀረ ድሮናት ንሰራዊት ናይ ትግራይ ክሕገዝ ዝኽእል ፀረ ድሮናት ደይንገዝእ ኢና ተባሂሉ ክሳብ ትርኩ ከም ዝተበፅሐን ኣብኡ ድማ ናን ጋቨርንመንታል ኣክተርስ ወይ እውን ተራ ሰብ ናይ ድሮን ዶ ኣፅዋር ገዝዩ ናብ ካልእ ሃገር ክእቱ እውን ስለዘይፍቀድ ወይ እውን ሃገራቱን ብቐሊሉ ሕራይ ስለዘይብላ ከም ዘይሰለጦም እዩ ዝንገር ዘሎ ስለዚ ዘለዎምን ዘይብሎምን ረኪሶም ተታኺሶም እቲ ንሳቶም ዝኣመንሉ ሓይሊ ሕቁቕ ተሰይሩ ንባዕሉ ካብ ፖለቲካዊ ፀወታ ተገሊፉ ከምኡ ጥራይ ከይከውን ድማ ኣብ ንሓትሕዱ መብላዓት እዩ ነታ ንእሽተይ ዝነበረቶ ስልጣን እውን ተለኻኺሙ ንዓ የጥፋ ኣሎ እቶም ኣብ መንኮርኮር ናቱ ሰፊሮም ንሱ ነስመራ ንኤርትራ ንክቋፀሩ ክገብሮም ኢሎም ዝሓለምዎ ድማ ኣብ ጥራይ ጎልጎል ብዘይ ዝኾነ ይኹን ነገር ጉሒፉ ገዲፍዎ ንሳቶም ንድሕሪት ክምለሱ ኣይክእሉን እዮም ምክንያቱ ካብ መጠን ንላዕሊ ሕማቅ ንህዝቢ ኤርትራ ስለ ዝበሉን ስለ ዝገበሩን ንድሕሪት ክምለሱ ይከኣሉን እቶም ምስኣቶም እትማሊ ተጋሩ ኮይኖም ንኤርትራ ዝሃርሙ ዝነበሩ ወይ እውን ፀርፊ ዝነበሩ ዝብልዎ ዘለዉ ስምዑ እዚኣ ነዚ ቪድዮ ዝሰዲዶምሉ ከይከውን እሞ ምናልባት ኣብ ነቕፋሲ እዞም ሰባት ዝርዮም ዘለውሲ ዝሃድሙ ዘለዉ እሞ ኣብኡ ኣብቲ ድፍዓት ገለ ነገር ዝደልዩ ዘለዉ መሲሎም ከይኮኖም ድፍዓት ናይ ኤርትራ ብፍላይ ኣብ ነቕፋ ዘሎ ድፍዓት ናይ ኣብቲ ናይ ሳሕል ቦታታት ዘሎ ድፍዓት ናይ ኤርትራ ናይ ብሓቂ ክፅገን ዘለዎ እዩ ታሪኻዊ ቱሪስቲክ ኣትራክሽን ክኸውን ዝግብኦ እዩ ኤርትራ ትበሃል ከም ኤርትራ ትሰውራ በቂሉ ሓያል ንክኸውን ዝገበረ እዚ ድፍዓት እዚ እዩ ስቴት ኦፍ ዲ ኣርት ተሰሪሑ ናይ ብሓቂ ክውቅብ ኣፍኮርስ ቀሊል ኣይኮነን ነዚ ንክሰርሖ ብዙሕ ዋጋ እዩ ዘኸፍል ፍሉጥ እዩ ልክዕ ከምዚ ጎቦታት እዚ ኣነ ኣብ ስዊዘርላንድ እየ ዝቕመጥ ጎቦታት ናይ ስዊዘርላንድ ኩሉ ድፍዓት እዩ መዓት ድፋዕ እዩ ዘሎ ተዋጊኦም ኣይፈልጡን እዮም ግን ሓደ መዓልቲ ውግእ ከጋጥም ኢሎም ኩሉ እቲ ጎቦታት ብገለርያን ብገለን ገይሮም ኣለዉ ኢቭን ኒኩለር ረባፅዋር ውግእ እንተጋጢሙ እውን መጥሓኒ ናይ ህዝቦም ክኸውን ዝኽእል ባይደወይ ንዑ ንግደፈ ናይ ስዊስ እዚ ድፍዓት እዚ ክፅገን ኣለዎ ፅቡቅ ክስራሕ ኣለዎ ክትብል ሓደ ኣርስቲ እዩ ሻዕብያ ካብ ኣቢ ፈሪሁ ወይ እውን መንግስቲ ኤርትራ ኣቢ ንኸይሃርሞ ሰጊዩ ሲኣይ ዘድልዮ ንብረት መለስ ዜናዊ ምስቲ ኩሉ 35 እዚ ናይ ሰሜን እዚ ዝበሃል ዶ ሮኬታቱን ሚሳይላቱን ሒዙ ከሎ ሽዑ ዳደ ይጓዓዝዎ ሽዑ ደይኮነ እንትዛዕበየ ብድሆ ነይርዎ ዘፍርህ ነገር ነይሩ ተዝኸውን ሽዑ ደይጓዓዝ ወይ ሽዑ ዘይከድዎ ነበሩ እቲ ቦታ ኣብዚ እንታይ ኢኻ ትርኢ ናይ ብሓቂ ምናልባት ኣነ እኳ ሰሚዐ ኣይፈልጥን እቲ ዜና ናቱ ሰሚዐ ኣይፈልጥን እየ ክሓልፍ ከሎ ብሬክ ኒውስ ገለ ዝብል ርየ ግን ወይ እውን ኣብ ፌስቡክ ቆሪፆም ዘምፅዎ ሓደ እምበር ርየ ሰሚዐ ኣይፈልጥን እየ ግን ክሪኦ ከለኹ ሲ ከም ዓቢ ጋዜጠኛ ዝነበረ እዩ ክበሃል ከሎን ክኸውን ዝኽእልን ማለት ኣብ ከባቢኻ ትርኢ ኢኻ ስጋት ናይ ኩናት ናይ ሱዳን ኩናት ንሪኦ ኣለና ናይ ሶማልያ ኩነታት ንሪኦ ኣለና ናይ ትግራይ ኩነታት ንሪኦ ኣለና ኣቢ ንፋኖ ክልተ ሰለስተ ግዜ ፈኪር ወላ ሓንቲ ክገብር ኣይከኣለን ፋኖ ጠጠው ከብልዎ ዘይኮነሲ ትማሊ ንኣብነት ሓንቲ ዜና ወፅያ ነይራ ካብ ኣዲስ ኣበባ 32 ኪሎ ሜትር ርሕቀት ኣብ ዘለዎ ቦታ ኣብኡ ውግእ ተኻይዱ ከም ዝነበረ ምስ ሰራዊት ናይ ፌደራል እቶም ፋኖ ማለት እዩ ብሓፈሻ ኣብ ነቲ ውሽጣዊ ጉዳይ ናቱ ንክፈትሕ ኣብ ዝሽገረሉ ዘለዎን ምናልባት ካብ ስልጣኑን ከይውርድዎ ስጋት ኣብ ዝፍጠረሉ ዘሎ ኩነታት ናብ ኤርትራ ከይዱ ክዋጋእ ዝኽእል ሰራዊት ሃልይዎ ዓቕሚ ሃልይዎ እሞ ከዓ ንኣስመራ ተኣክል ተቆፃፂሩ ሲ ናይ ብሓቂ ተስፋ ዘቑርፁ እዚኦም ሰባት እዚኣ ነዚኦም ዝስዕቡ ሰባት ሲ እዚ ሲ መዓልቲ ሓሶት ዝበሃል ኣሎ ናይ መዓልቲ ሓሶት ዜና እንተኾነ ምበልካዮ ግን ኣውና ሲራክ ባህልቢ ካብ ኤርትራ ሲኢሉ ደውረዶ እዩ ነይሩ እዚ ትሪእዎ ዘለኹም ፍሩታ ባዮ ወይ ከዓ ተፈጥራዊ እዩ ኣብ ድኳናት ኢኹም ኣብ ሱፐርማርኬት ባዮ ክትገዝኡ ከለኹም ክንምንታይ ክቡር ምዃኑ ርኢኹም ኣለኹም ዶ መብዛሕትኡ ግዜ እቲ ክብሪ ናቱ ርኢኹም ኣለኹም እዚ ኣስቤዛታት ኣብ ኤርትራ ድማ ብሙሉእ ባዮ ምዃኑ ባዕሎም ብኤርትራ ካብ ሕርሻናትና ካብታ ግራውቲ ናይ ኤርትራ ዝበቁልን ዝፍልፍልን ምዃኑ ስለዚ ኣብ ኤርትራ ኣብ ኩዳር ኬትካ ክትገዝእ ከለኻ ባይ ዲፎልት ኩሉ እቲ ትገዝኦ ባዮ ምዃኑ ክትፈልጥ ክትክእል ኣለካ እዚ ንበይኑ ጥራይሲ ክንምንታይ ሰሓብነት ንኤርትራ ክባ ከም ዝኽእል ምስ ግዜ ንኤርትራ ክንምንታይ ሰሓብነት ክባ ከም ዝኽእል ኤቭሪቲንግ ኣብቲ ሬስቶራንት ትበልዖ ኣብቲ ካልእ ትበልዖ መግቢ ኣብ ኤርትራ ብዮ እዩ ምክንያቱ ማኒፋክቸርድ መግቢ ስለ ዘይብላ ኣሚን እዚኣ ጥራይሲ ቢግ ሴሊንግ ፖይንት ኣብዚ እዋን እዚ ሎሚ ኣብ በዓል ኣሜሪካ ሃብታም እንድሕር ኮንካ ወይ ዓቕሚ እንተለካ እንታይ ኢኻ ትገብር ጀርዲን ኢኻ ትገብር ፈርዲኻኒ ጀርዲን ጌርካ መግብኻ በዓልካ ትገብር ምክንያቱ
بملء تمجبي بكيميكالات بقلن استبكل مخانو بعد RFK روبرت اف كندي زبالنا امريكا ودرز ساتف زنبره جون اف كندي ود حو مثلني نسو بتدغاغا مغليص وي ስለዚህ ኣብ ኤርትራ ነፍስ ወከፍ ትዝቤዛ ትገዞ ቢዮዩ ባዮ ሪሊ ትዝኸበረ ስቤዛ ኢና ንዛረብ ዘለና ህዝቢ ኤርትራ ፀገም ክልዎ ይኽእል ትዝረኽቦ መግቢ ኩሉ ግን بتفطرو بكيميكالات زي تبكلت هاجريا I think إذا زربازيا مسجزية أبي إيرترا حنت كابت زبالة نيرترا سحبنا تفطر لازق النجارة له completely biological ويكا بتفطرو كابت تفطرو زي تفلي زي تبكل حرتسب زي تبكل مجري زي تبكل هيوت زلوا هاجر سلزخانت probably أنا دبلو ناتير مرداتها زنقولكم زلوا ناتير مرداتها إذا نجارزي أبقى بوينت إيرترا ኢንተርኔት ኣብዚ ምዕቡል ዓለም ትነብሩ ተለኹም ገለገለ ሆቴላት አሉ ትፈልጡ ዶ ኢንተርኔት ዘይብሉ ዲስኮኔክት ንኽትከውን ክኸብር ማዓት ሆቴላት ኢንተርኔት የብሉ ዝኾነ ይኹን ኮሙኒኬሽን ቴሌቪዥን የብሉን ካብዚ ዓለም እዚ ዲስኮኔክት ንኽትከውን ይኸናቡ ትኸይ ጠቕላላ ካብ ቴክኖሎጂ ተኣሊኻ ናቹራል ህይወት ንኽትነብር ተርዲኹም ሎ እዚ ድማ ተመራፂ እናኾነ ዝመፅእ ዘሎ ዳርጋ ትሬንድ እናኾነ ዝመፅእ ዘሎ እዚ ስለዚ ኤርትራ ኢንተርኔት ዘይብላዶ ገለዶ ትብሎ ናብ ኤርትራ ትኸዶ ዲስኮኔክት ትኾን ካብ ቴክኖሎጂ ምስ ኦፍ ኮርስ ስራሕካ ምስ ቴክኖሎጂ እንተኾይኑ ቁሩብ ክብት ክብላካ ይኽእል እዩ ግን ቬኬሽን ክትከይድ ከለኻ ጠቕላላ ካብ ቴክኖሎጂ ዲስኮኔክት ትኾነሉ እሞኻ ምስ ተፈጥሮ ኮኔክት ትኾነሉ ዓዲ እንተሎ ኤርትራ ይክኸውን ተዓዲ ስለዚ እዚ ዝረኣኽዋ ስእሊ ነዚኣ ዝሰደዱለይ ናይ ብሓቂ ደስ ኢሉኒ ኤርትራ ምንባር ድማ ከምዚ ሓደ ዓብዪ ገሓር ነብሳት ገይሮም ክሸጥዎ ዝፍትኑ ሰባት ኣለው ኣይትስምዕዎም እቲ ዝበለፀ ምዃኑ ክትፈልጡ ኣለኩም Students participate in the camp ዝትሪእዎ ዘለኹም ማእቶት ዝበሃል ትቐደም ሃይ ስኩል ከለኻ ካብ ሻምናይ ክሳብ 11 ክረምታዊ ማእቶት ኬድካ ኣነ ኣብ ካልእ ግዜ ነጊረኩም ናይ መጀመርያ ደሞዘይ ዝረኽባ እውን ካብ ማእቶት ነይሩ 190 ንወስድ ነርና ኣቲንክ 45 መዓልቲ ዲኻ ገለ ትገብር 190 ሽዑ ግን ኣዝዩ ብዙሕ ገንዘብ እዩ ነይሩ እስከ ንስማዓዮም እንታይ ይብሉ ኣለዉ ብዝኻ ግራብካ እዛላ ነዚ ሓመድ ተዋሕጊኡ ንኸይገይድ ሕግዘና ሽዑ ከዓ ጉድጓድ ነርና ኣግራብካ ፈልስኻ እንተክላልና ማለት እዩ ወላ እዚ ኩሉ ግራብ ድጅሲ ምስ በቐለ ከመይ ክኾኑስ ትፅቢት ትግበረሉ ማለት እዩ እዚ ግራብ ከዓኒ ንብዙሕ ክጠቕመና ይኽእል እዩ ገለ ካብኡ እዚ ግሎባል ዋርሚንግ ዋላ ንብሎ ዘለና ማለት እዩ ገለ ኣበርክቶ ክገብር ይኽእል እዩ Landscapes in Eritrea that had once been dry and barren are now lashing green under this program. To date, over half ናይ ብሓቂ ዘሐጉስ እዩ ማእቶት ዝበሃል ብዝተኻለ መንገዲት መንግስቲ ነቲ ባጀት ገይሩ ነቲ ክቕፅል ዘለዎ ፕሮግራም እንተሎ ማእቶት እዩ ኪኖቲ ናይ ልምዓት ስራሕ ዓብ ስራሕ ክነሱ መንእሰያት ንሓትሕዶምን ምስ ሃገሮምን ምስ ህዝቦምን ዝላለዩሉ እውን ስለ ዝኾነ ናይ ብሓቂ ዓበ ፕሮጀክት ነይሩ መብዛሕትኡ ማእቶት ዝኸደ ድማ ብፍሉይ ዝዝክሮ ነጥቢ ነይሩ እዚ ዓድና ብዙሕ ሰናይ ነገር ኣለዋ ነታ ሕማቕ ጥራይ ከምፁ ዝፍትኑ ንዖም ሸለሊልኩም ናብቲ ፅቡቕ ከነተኩር ናብ ፅቡቕ ግዜና ንኸይድ ዘለና ሕማቕ ዜናታትን ፌክ ዜናታትን ገዲፍኩም ናብ ፅቡቕ ገጽኩም ክትሓስቡ ኣስተዋፅኦና ንሕብረተሰብና እንታይ ክኸውን ይኽእል ኢልና ድማ ክንሓስብ ተስፋ ገብር ናይ ሎም ኣርስታብ ዝኽውድየ ላይክ ምግባር ሰፖርት ምግባር ኮሜንት ምግባር ነዚ ቻነል ምሕጋዝ ድማ ናይ ወትሮ ስራሕ እናበልኩ ብዛ ጥዕምቲ ደርፊ ገትፈኩም عينت قرطويلا كويت بلد مسمس بالفتشم زتبكلت من مولا كما خي عينت مع رأفال وزملقات كوتشاف نوتشاف خفطم زيت تنكفلت بانديراي عتين ديخي يترقالو ميداخي كنقويولينا دكتي كنقوارزو ششاكي بانديراي مامي تايت بغتي فناتيتيرن بعقلي على كحنا إلى ناخي كما هارالو تايتي بانديراي تتمتمني أصحيتا ورخي دفني تاكسكو نشع عنا علي نابخي يبلني ولي من مولا كما خي عينت قرطوي لك ويتبلت مسمس بالفتشم زتبكلت
كنقولينا دكخي كنقارزو ششاكي مامي تاي بانديراي مكرتي فانا تفكين بعقلي عليك حناي لنخي كما حرارو تاي